ኤሪዮርካ። ጎበዝ ፒክቸርስ። ፈራዳይ ሾው ኣብ ኤሪዮርካ ሚድያ 2021 ጥሪ ዝጅምር ዘሎ መደብ ዛዕባናን መኣድናን ስነ ጥበብ ይኸውን። ስነ ጥበብ ከዓ መግለፂ ባህሊ እዩ። ባህሊ ፍልጠት፣ ጽባቐ፣ ሞራል፣ ሕጊ፣ ስርዓት፣ ልምዲ፣ ክብርታት ኮታ ጸብጺብካ ዘይውዳእ ስፍሓቱ ውቅያኖስ ርሕቀቱ ሰማይ ዝኾነ ባዕሉ ንሰብ ዝሰርሕ ኣድማስ እዩ። ብሓጺሩ ሰብ ምዃን እዩ ባህሊ። ብጉንዱን ብቐንዱን ብስምን ቅጽልን ሰብ ምዃን። ወዲ ሰብ ብባህሊ ኣቢሉ ንህይወት ክብርን ትርጉምን ሂቡ ንዘይምንባር ስዒሩ፣ ውሽጣውን ግዳማውን ሓይሉን ድኻሙን ብውዱዕ ክግምግም፣ ብራሽን ሕብርን፣ ብርዕን ቀለምን፣ ቅርጽን ምስልን፣ ግጥምን ሕዶማን፣ ቃናን ዜማን ይጥቀም። ፈራዳይ ሾው እምበኣር፣ ወግዕን ዕላልን ምስ ኩሎም ኣብ ስነ ጥበባዊ ስራሕን ባህላዊ ንጥፈታትን ዝተዋፈሩ ኮይኑ፣ ንምዕባሌ ስነ ጥበብ ሃገርና ክጽዕት እዩ። ፈራዳይ ሾው ኣብ ፈለማይ መደባ ካብ 79 ዓመተ ምህረት ጀሚራ በቲ መረዋሕ ድምጻ ኣብ ልቢ ሚልዮናት ዝሰፈረት ጋሻና ትመጽእ ኣላ። በላ ንበራ። ብሰማይ ክበሩ፣ ዓደቦኹም ኣናብሩ። ዋው፣ እንኳዕ ደሓን መጻኺ ናይ ፈለማ ጋሻና። እንኳዕ ደሓን ርሑስ ጸናሕኩም። ሓድሽ ዓመት። ኣሕቢሩ። ርሑስ በዓል ልደት። ኣሕቢሩ። ንኹልና። ንኹልና ግበረልና። ብጣዕሚ ገሪሙኒ። ኣብ መገዲ ርእየኪ ነይረ መስለኒ። ንዓይ? እወ፣ ርእየኪ ነይረ። ካብ ማኪና፣ ካብ ሓሙኽሽታዊት መኪና ትወርዲ ነይርኪ። ግን ከለልየኪ ኣይከኣልኩን። ቋንቋታት ኣሎ። ንመጽእ ከለና ኣብ ገለ እዋን ዓጻጺኺ ይበሃል ነይሩ። ዓጻጺኺ ዝበሃል ነይሩ። ካብ ዓጻጺኺ ከኣ መጺኺ መጺኡ። ወይለየከይ። ሕጂ ከኣ፣ ተቐየረ፣ እወ። ሕጂ ከኣ ከመይ ኣለኺ እንተልካ ምልእ ኢልኪ ይብል። መሊእኪ። ምልእ ኢልኪ። ምልእ ኢልኪ። ናይ ብሓቂ ምልእ ኢልኪ። የቐንየለይ። ጋሻና፣ ስምኪ እኳ ኩሉ ሰብ ስለ ዝፈልጦ ሓድሽ እንተዘይኮነ፣ ስምኪ ከተላልይና ዶ? ስመይ ኩሎም ፈልጡኒ፣ ዘይፈልጡኒ እውን ክህልዉ ይኽእሉ። ኤልሳ ኪዳነ ይበሃል። ኤልሳ ቀሺ ኪዳነ። ኣቦይ ቀሺ እዩ፣ ኣቦሓጎይ ቀሺ እዩ። ዋላ ኩሎም ተሰሪዖም ስጋብ 10 እውን ክቆርጠልካ ካልእ ኣቕሽቲ እዮም ስድራይ። ኣቕሽቲ። እወ። እሞ እቲ ዜማ ደኣ ሓቁ እንድዩ፣ እቲ ዝበለጸ መረዋሕ ድምጺ ክመጽእ። እንድሕሪ ኣቦኽን ኣቦሓጎኽን ኣቕሽሽቲ ኮይኖም፣ ካብ ማህሌት ማህሌት ጀሚሮም፣ ናይ ዜማ ቤተክርስትያን ቅዳሴ ዘስምዑ እንተ ደኣ ነይሮም፣ እቲ ዝበለጸ ቅርስና ሃብትና ዜማ ኣብዚ ክልቲኡ ሃይማኖታት ኢኻ ትረኽቦ። ሃይማኖት፣ ልክዕ። ኣብ ቤተ ክህነት፣ ከምኡ እውን ኣብ ናይ ምስልምና ሃይማኖት ጠቡል እንዳሃረሙ ዝዝምርዎ መዛሙር ንሱ እዩ። ብፍላይ ክምህለሉ ከለዉ፣ እዛ እዝግዮ ትብል ምህለላ ክሰምዓ ከለኹ፣ እዝግዮ ክብሉ ከለዉ ደቂ ተባዕትዮ፣ እወ። ጽንሕ ኢለን ካብ ትቕብል ኣቢለን እተን ደቂ ኣንስትዮ እዝግዮ። እዝግዮ። ኢለን ክቕበላ እንከለዋ፣ ከምዚ እግርኻ ካብ መሬት ሓፍ ዝብል ዘሎ ኮይኑ እዩ ዝስምዓካ፣ ትሰንፍፍ ዘለኻ። ስለዚ እቲ ትዕድልትስ ካብ መበቆሉ እዩ ማለት እዩ። እዋ፣ እወ፣ እንታይ ደኣ ኣለዎ፣ መበቆልስ ኣለዎ። ደርፊ መዓስ ጀሚርኪ? ደርፊ ዳርጋ ጓል 7 ዓመት ገለ ከለኹ እየ ጀሚረ። ጓል 7 ዓመት ከለኺ? 7፣ 8። ምስ ምጉራፍ ስንሲ ደርፊ ጀሚርኪ ማለት እዩ። እወ። ቆሎ ስኒ ወዲ 7 ዓመት ከለኻ እዩ ዝጎርፍ። ዝጎርፍ፣ እወ። ስለዚ ምስ ምጉራፍ ስኒ ደርፊ ጀሚርኪ ማለት እዩ። ጀሚረ፣ እወ። እሞ ኣባል ቀያሕቲ ዕምባባ ነርኪ ኣብ ዓላ ማለት እዩ። ኣብ ዓላ እየ ነይረ። ኣብ ዓላ ኢኺ ነርኪ። ኣባል ቀያሕቲ። ዓላ መሰረት ቃልሲ፣ መበገሲ ቃልሲ። መበገሲ ቃልስና። ፋሕ ኢሉ ከም ዘርኢ መሸላ ምስ በቆለ ህዝባዊ ግንባር፣ ሓደ ክፋሉ ኣብ ዓላ እዩ ነይሩ። እወ። ዓላ ማለት ከዓኒ ኩሉ ነገሩ ገድሊ እዩ። ሰቡ፣ መሬቱ፣ ሰብ መሬቱ፣ ኩሉ ህዝቢ፣ እምብኡ፣ ኩሉ ተጋዳላይ። ስንጭርኡ፣ ኩሉ ገድሊ እዩ። ስለዚ ደራፊት ምስ ቀያሕቲ ዕምባባ ከለኺ፣ እንታይ ነይሩ እቲ ንጥፈታትኩም? ኣብ ቀያሕቲ ዕምባባ መጨረሽታ 79 ኢና ቆይምና። 79። እወ፣ ድሕሪ ምዝላቕ ማለት እዩ። እወ። ሕጂ ቀያሕቲ ዕምባባ ናይ ዓላ፣ በዚ ኣጋጣሚ እዚ እውን ከልዕሎም፣ ጽቡቕ ኣበርክቶ ዝነበሮም ንፉዓት ጉጅለ ተጠርኒፍና ማለት እዩ። ጽቡቕ ታሽሙ ነሰላስል ነርና ኢና። ኣብ ብዙሕ ሰሚናራት ንኸይድ። ሻድሻይ ወራር ኣብ ክካየደሉ ኣብ ዝነበረ ግዜ፣ ብምሉእ ዞባ ደቡብታት እንዳዘወርና፣ ስጋብ በዓል ጾሮና ከይተረፈ ተመቓቒልና እውን ንምህር ነርና፣ ጎስጓስ ንገብር ነርና። እወ። ሕጂ ሓያል ጉጅለ እያ ነይራ፣ ሓያል እያ ጉጅለ እያ ነይራ። በዓል ወዲ ሸቃ እውን እዮም ሪኦም ይኽእል? በዓል ወዲ ሸቃ እዮም ሪኦምኒ። ሸው ንእሽተይ ወይ ነርኪ? እወ። ጓል ክንደይ ዓመት ዳሕራይ ማለት እዩ፣ ዳሕራይ። ዳሕራይ ማለት ድሕሪ ሻድሻይ፣ እወ፣ ድሕሪ ሻድሻይ ወራር ከባቢ። ጓል ክንደይ ዓመት ከባቢ? 10፣ 11 ኮይነ ነይረ ማለት እዩ። ግን ሽዑ ናይ መን ደርፊ ትደርፊ ነርኪ? ሽዑ ናይ በዓል ኣብርሀት ብርሃነ፣ ሕጂ ከም ዝብሉና እምበር ሽዑ ኣይንፈልጦን ኢና። ጀማሂር ንሳሕል ይኸዱ፣ ንሃድር ንኻልእ ይኸዱ እሞ ካብኡ ሽዑ የምፁልና ደርፍታት ካብ ናይ ሳሕል ማለት እዩ። ሕጂ ሽዑ ናይ በዓል ኣብርሀት ብርሃነ፣ ናይ በዓል ፅገ፣ ናይ ካልኦት ከምኡታት ማለት ንደርፍ ነርና። ንደግም ኢና ነርና እምበር ናትና ደርፍታት ብዙሕ ኣይነበረን። ናይ 23 ከዓ ብብዝሒ። ብብዝሒ። ብፍላይ ናይ 23 ብዙሕ ታሪክ ነይርዋ እዩ። ናይ 23 ደርፍታት ደጊምናዮ ሓደ ግዜ፣ ንሶም ካብ ሳሕል መፂኦም ንሽሙ ከርእዩ ንደቡብ መፂኦም፣ ንከበሳ መፂኦም ማለት እዩ። ሕጂ ምስ መፁ፣ ብምሉእ ደርፍታቶም ደጊምናዮ ፀኒሕና። ምክንያቱ ብጣዕሚ ኢና፣ ከም ዝብለካ፣ ሓያል ጉጅለ እያ ነይራ። በዓል ዝመርክምና፣ ዘይጠፍእ ሞተራ ገለ ዝብል ደርፍታት ናይ በዓል ወዲ ዛግር፣ በዓል እዚ ናይ በዓል ፅገ፣ ተናፈቕቲ ወለዲ ዝብል፣ ተናፈቕቲ ወለዲ፣ ኣሃት ምስ ኣሕዋት ዝብል፣ በዓል ወርቃዊ ጥይት። ሽዑ በዓል ሓረነ ገደለ ገለ ትደርፉ ነርኩም ማለት እዩ? እወ፣ በዓል ሓረነ ገደለ ጎስጓስ ንገብር ነርና፣ ሻድሻይ ወራር እዩ ዝካየድ ነይሩ። እቲ ናይ 23 ደርፍታት ንደግመሉ ዝነበርና ማለት እዩ። ሕጂ በዓል እዚ መርከብና ዝብል ንደርፎ ነርና። ብስርዓት መርከብ ዝመስል ሰሪሕና፣ ቀያሕ መርከብ ገለ ኢልና፣ ብጣዕሚ ጎስጓስ ዝኾነ ስራሓት ኢና ንገብር ነርና። ሕጂ 23 በዓል ወዲ ዛግር ዘለዎ ጉጅለ ማለት እዩ፣ ይመፁ ንዞባ ደቡብ፣ በዓል ፅገ ዘለዎ። ምስ መፁ ሕጂ ንዓና ይመልኡና ነይሮም፣ እንዳቲ፣ ቲቪ ኤረ። እወ፣ ቲቪ፣ እዚ ሬድዮ። ድምፂ ሓፋሽ። ድምፂ ሓፋሽ እዮም ነይሮም። ይመልኡና፣ ሕጂ ይሰምዖ እቲ ድምፂ። ኣብ ሓደ ቦታ ይሰምዖ በዓል ፅገ፣ ዋላ በዓል ወዲ ዛግር። ምስ ሰምዕዎ፣ "ዋ፣ ናህና ድዩ? እዚ ድምፂ ናህና ድዩ?" ገለ እዮም ዝብል። ልክዕ ከምቲ ናተን ጌርና ኢና ንደግሞ ነርና። ሕጂ ንሕና ግን ዝያዳ እንታይ ነይራና? ጊታር ነይሮምና። ሰዊኡ ከማን ጸጋዝጊ ዝበሃል ነይሩ ጊታር ዝሃርመልና። ካብኣቶምሲ ቁሩብ ዝሰልጠና ኢና ነርና። ጊታር ተወሳኺ ነርና መሳርሒ። ኣብ ልዕሊኦም። ሕጂ ዋ፣ እዚ ጊታር ደኣ ከመይ ኢልና ንሰምዖ ገለ ኢለን ይካትዓ። ሕጂ ንሕና ምዃንና ክስታይ ገይሩ። ሕጂ ክደርፉ ኢሎም ኣብዚ በዓል ሓረነ ገደለ ኢሎም በዚ ናይ ዞባ ደቡብ ክደርፉ ምስ ጀመሩ፣ እቲ ህዝቢ ብምሉእ ንሕና ስለ ንጉስጉሰ ንብሎ፣ ዋ፣ እዚ ዳት ናይ ደቅና ደርፊ ዘይኮነ። ኣዝዮ ዝደግሙልና ኢሎም በዓል ወዲ ዛግር ሓፊሮም። ሽዑ ደሓር ዋ፣ እሞ እዚ ደኣ ኣብዚ ዝኸድዎ ዓድኹም ኮይኖም። ኣብዚ ዝኸድዎ ዓዲ። ደሓር ከይዶም፣ ንሓደ ክልተ ወርሒ ፕሮቫ ሓድሽ ደርፊ፣ ሓድሽ መደብ ኣውፂኦም ማለት እዩ። ሕጂ ከምዚ ጌርና ከሲርናዮም ነርና ሓደ ግዜ። ምክንያቱ ልክዕ ንበቲ ከምቲ ናቶም ጌርና፣ ሓያል ጉጅለ እያ ነይራ፣ ትጉስጉስ እያ ነይራ፣ ጎስጓሲት እያ ነይራ። ሽዑ እዮም በዓል ወዲ ሸቃ ሪኦምኺ ማለት እዩ። እወ፣ ሽዑ እዮም ሪኦምኒ። ሽዑ ይርእዩና ነይሮም ኣብዚ ዞባ ደቡብ ክንብል፣ ዋላ እውን ዓላ እውን ዕረፍቲ መፂኦም ነይሮም። እታ ብርጌድ ናቶም ናይ እንዳ 80 ማለት እዩ። መፅያ ነይራ ዕርፍቲ ሻድሻይ ወራር ወዲኦም መፂኦም ነይሮም ንዓላ። ኣብኡ ከዓ ንዕኦም መደብ ኣቕሪብናሎም ነርና። ብዝያዳ ማለት ብዙሕ ግዜ ተደጋጋሚ ርኢና እዮም። ብዝያዳ ከዓ እቲ ናይ መጨረሻ ዝኸድኩሉ ግዜ ግን ኣብኡ ንምርኢት ነቶም ሰራዊት ኣቕሪብና ነርና ኣብ ዓላ። ካብኡ ሽዑ ክፅምበሮም ፈቲነ ማለት እዩ። ሰብ ግን ኤልሳ እንተኢልካ ወለዲ እዩ ዝዝክር። ቀዳመይቲ ሓለገት ናትኪ፣ ፎሮ ናትኪ፣ ምልክት ናትኪ ወለዲ እያ። ወለዲ እያ። ለቅነ ኣብ ኢንተርኔት ብዛዕባ ብዙሕ ነገር ተፃሒፉ ክዝረብ ሓግዩ ንበሎ። ብዛዕባኡ ዶ ገለ ከዛረበኪ? ፅቡቅ። መጀመርያ ከም ዘይተጋጎ ሓቀ እየ ክገግየኪ። ምሳይ ዝሰማማዕ ሓደ ሰብ እንታይ ኢሉ ፅሒፉልክ ኣሎ መስለኪ? ኣታ እዛ ኤልሳ ኪዳነን ሄለን መለስን ሲ ኣይኣርጋ ድየን? ንዓና እምበር ይእሪገናና። ንፈትዋ ነኽብራ ገዲም ስነ ጥበባዊት ኤልሳ ኪዳነ ኣድነቕትኺ ይብሉ ኣለዉ። ኣድነቕቲ ኤልሳ ኪዳንን ካልእ ተዋሳኣይ ከ ኣለዉ ዘድንቕዎ። ኣማን ባድሻን ተቕርቡልና በጃኹም ይብሉ ኣለዉ። ኣጋጣሚ ኮይኑ ከዓ ነቕርበሎም ኣለና። ካልእ ከዓ እንታይ ኢሉ መስለክ ብፍሉይነት ንሄለን ኣውፅኡ፣ ኣንታ እዛ ኤልሳ ሳይትኣርግ እንድያ። ካብዘን ናይ ግዜ ወራራት ወያነ ዝተወልደት ትማሊ ቆንጆ ትመስል፣ ሙሉእ ጥዕና ኤልሱ ሽኮር ይብለክ ኣሎ። ቶማስ ኣልኣዛር ኣምፁልና ኣባ በጃኹም ይብሉ ኣሎ። ካልእ ዶ ክበኪ? ኣራሃበኒ። One of my favorite Eritrean artists ተጋዳሊት። What an amazing heart warming personality and Eritrean beauty. ዕድመን ጥዕናን ይሃብኪ ይብለክ ኣሎ። ኣሜን። ምስ ግዜ ዘይሃስስ ወርቃዊ ደርፊ ወለዲ። ናይ ብሓቂ ሓቁ። ምሕረት ኣብ ኢዮብ ሰሙ ንገብር ዝፀሓፋ እያ። ስለዚ መኽፈቲት መደብና ወለዲ ክትከውን እያ። ስለዚ ወለዲ ከተስምዕና ኢኺ። ሕራይ። ወለዲ ክንደይ ትናፈቁ፣ ቅድሚ ዓይነይ ፍጹም ዘይትርሕቁ፣ መሪር እዩ ኩሉ ናፍቆትኩም። ወለድና ሰላምታ ይብጻሕኩም። ወለዲ ክንደይ ትናፈቁ፣ ቅድሚ ዓይነይ ፍጹም ዘይትርሕቁ፣ መሪር እዩ ኩሉ ናፍቆትኩም። ወለድና ሰላምታ ይብጻሕኩም። ትዝ ይብለኒ ኩሉ ዘሕለፍክዎ ናብራ፣ ምስ ወለደይ ኮይነ ናዕንታ ክንክብር፣ ዘሐንቅቑ ንዓይ ብሓጎስ ክዓቢ፣ ጀጋኑ ወለዲ ጻዕራማት ከም ንቢ። ትዝታኹም ፍጹም ዘይርሳዕ፣ ብምልኪ ገዛእቲ ዘይሕባእ፣ ትናፍቕ ዓይኒ። ኣብ ጸምጸም በረኻ ክትርእየኩም ተሃዊኻ፣ መኣዛ ናይ ወለዲ ዘይነጽፍ ዋሕዚ ሩባ፣ ታህብብቲ ሓልዮትኩም ኣነ ዝዓበኹላ፣ መሬት ትብረቕ ትዕረብ ምሳይ ኣላ፣ ዘለኣለም ዘይርሳዕ እዩ ናትኩም ተራ። ወለዲ ክንደይ ትናፈቁ፣ ቅድሚ ዓይነይ ፍጹም ዘይትርሕቁ፣ መሪር እዩ ኩሉ ናፍቆትኩም። ወለድና ሰላምታ ይብጻሕኩም። ወላ ሓንቲ ኣይቀነስክን ኤልሳ ሓፍተይ። እዋይ፣ ጎረሮኺ ዓጽሚ ሃብካ? ከም ቀደሙ እዩ ዘሎ። ስሑል ኣሎ። እዋይ፣ የቐንየለይ፣ ክብረት ሃበለይ። ግን ሓንቲ ነገር፣ ኤልሳ ሓፍተይ፣ ንፈትወክን ነኽብረክን ኢና። እንተዛ ወላዲ ትብል ግን ናይ ስዉእ ዑቕባጋብር እያ ዝብሉ ኸኣ ጸኒሖምና። ሕራይ። ከም ትብሎ ዘለኻ ኣነ እውን ገለ ገለ ርእየ ኣብቲ ዩቱባት ዝጸሓፍ ዘሎ። ሓደ ኣለክሳንደር ኣውዓሎም ዝተባህለ ቅድሚ ሓደ ሰሙን፣ እዛ ደርፊ ናይ ስዉእ ዑቕባጋብር ዶ ኣይኮነትን ኢሉ ሓቲቱ ኣሎ። እዋእ፣ እንታይ ክረኽቡ እዮም ኣንታ ኣብ ዘይፈልጥዎ ዝኣትዉ? ባዕልና ዘዕበናያ ቆልዓ መልሚልና ዘዕበናያሲ ናይ ዑቕባጋብር ናይ ካልእ ክብሉ እንታይ ክረኽቡ? ሓደ እውን እቕረታ እምበር እዛ ወለዲ ትብል ደርፊ ዝበዝሕ ሰብ ናይ ዑቕባጋብር እዩ ዝብላ። እዋእ፣ እቲ ዝገርመካ ነገርሲ ናይ ዑቕባጋብር ደርፍስ፣ እንደ ኣነ ብዙሕ ደርፊ እፈልጥ እየ ናይ ዑቕባጋብር፣ ግን ወለዲ ትበሃል ከምዚኣ ትብል ዜማ ኢለ ክገልጻስ የሸግረኒ፣ ዋላ ካልእ ዜማ ዘለዋ ማለት እዩ። ንኤልሳ ኣነ በዛ ወለዲ እየ ዝፈልጣ። ብ52 መጽያ ድሕሪ ሻድሻይ ወራር፣ እታ ጉጅለ ባህሊ ከማን ገዛእ ርእሳ ብ52ስ ብወዲ ሸኽን ናይ ትግረ ደርፊ በዛ ዋርስ፣ በዛ ወለዲ ትብል ናይ ኤልሳ ኪዳነ ደርፊ ኢና ንፈልጣ። ሕጂሲ እንታይ ኣምጾሞ? ካልእ ሓድሽ ኣብርሃ ዝተባህለ፣ ንሱ እውን ቅድሚ ሓደ ሰሙን፣ ኤልሳ ኣይትኽሓዲ፣ እዛ ደርፊ ናይ ዑቕባጋብር እያ ኢሉ። እንዴ፣ እዚኣ በኽሪ እዝነይ እያ ንዓይ ዝሰምዓ ዘለኹ፣ እዛ ከምዚኣ በኽሪ እዝነይ እያ። ንሕና ወለዲ፣ ሓንቲ እንዳ 80 ብሪጌድ ኤልሳ ትበሃል ከም ደርፋ ኢና ንፈልጥ መጀመርታ፣ ቅድሚ ተኽሊጥ። ድሕሪኡ ብኣካል መጺና። ነታ ዜማ ዘውጻእ ፈሊጥናያ ድሕሪኡ። ዮሃንስ ኣብርሃ፣ ኣብርሃ ሰንጋል ወይ ከዓ ጆን ኢልና ንጽውዖ። ነታ ግጥሚ ዝገጠመ ከዓ ሓደ ውሩይ ገጣማይ ናይ እንዳ ብሪጌድ 80 ነበረ፣ ገብረሂወት ሓጎስ ኣጥናፉ እዩ። ካልእ፣ ኤልሳ መኣስ ድያ ደርፊ ጀሚራ? ወለዲ ዑቕባጋብር ባዕሉ ከም ዝደረፋ ሰሚዐያ ኣለኹ። ኤልሳ ኸኣ እንተዘይተጋግየ ኣየርከበትሉን። ግን ናብታ ናቱ ጉጅለ እያ ተጸንቢራ። ኣብታ ጉጅለ ጸኒሓትኒ እንተትብል ክንደይ ምጸበቐ። ኣነ ንኤልሳ ብኣካልን ብስራሕን ዝያዳ ዝረኸብኳን ዝፈለጥኳን ድሕሪ ኣብ ክፍለ ሰራዊት 52 ምምጻኣ እዩ። ምናልባት ቅድሚኡ ኣብ ብርጌድ 80 እያ ነይራ። ድሕሪ ብርጌድ 80ን ብርጌድ 51ን ተኽሊጥ ገይሮም ኣብ ክፍለ ሰራዊት 52 ምስ ተጠርነፉ፣ ምስ ምጥርናፍ ናይ ክልቲኡ ብርጌዳት ከኣ እቲ ጉጅለ ባህሊ ተጠርኒፉ ብሓባር ክሰርሕ ጀሚሩ ብሽም ክፍለ ሰራዊት 52። ካብዚ ብኣካልን ብስራሕን ብኩሉ መዳያትን ክፈልጣ ክኢለ ማለት እዩ። ቅድሚኡ ግን ቅድሚ ብኣካል ምፍላጠይ፣ ብዙሕ ደርፍታት ስለ ዝደረፈ፣ ካብተን ኣዝየን ህቡባት ዝኾነ ዝነበራ ደቂ ኣንስትዮ ኣብ ሰውራ ሓንቲ ካብአን እያ ነይራ። ንኣብነት ዝያዳ ኣነ ንደርፍታታ ንድምጻ ከስተማቕሮን ዋላ እውን ክፈልጦን ዝኸኣልኩ ወለዲ ትብል ደርፊ ምስ ደረፈት እዩ። ስለዚ ኣብ ድምፂ ሓፋሽ ይኹን ዋላ ኣብ ካልእ ዝተፈላለየ ኣብቲ ቴፓት ኣብ ካሴታት ይድረፍ ስለ ዝነበረ ናታ ስራሕ ብኡ እየ ተላልዮ። ኣብ መወዳእታ ግን እቲ ናይ ስራሕ ምልላይ ኣብ ከምዚ ዝኣምሰለ ክገልጾ ዝጸናሕኩ ብኣካል ከኣ እንዳ 52 ምስ በጽሐት ብሓባር ኮይና ንሰርሕ ነይርና ማለት እዩ። ወለዲ ኣብ ብርጌድ 80 እንድያ። እዛ ደርፊ እዚኣ ንሕና ባይዘወይ ቅድሚ ምስኦም ምጽንባርና መን ከም ዝደረፈታ እውን ከይፈለጥና ኮልና ኣብ በዓል ተኾምቢያ ዑደት ክንገብር 84 እንድሕር መስመር እንዳደየብና ሓንቲ ወይኒ ትበሃል ቆልዓ ደራፊት ናህና ነይራ። ምስዞም ውሕጅ ዝወሰዶም ብጾትና ምስኦም ተሰወአት እያ። እዛ ቆልዓ ነዛ ደርፊ ትደርፋ። ሓዳሽ እያ። ኣይሰማዕናያን፣ ዋላ ብድምፂ ሓፋሽ ኣይሰማዕና፣ ዋላ ብገለ ኣይሰማዕናያን። ካበይ ኣምፂእኽያ እዛ ደርፊ እዚኣ? ናይ መን ኢኺ ትደርፊ ዘለኺ ንብላ። እዚኣ ደኣ ናይ ኤልሳ ኪዳነ ትበሃል እንዳ 80 ደራፊት። ተመሳሳሊ እዩ እቲ ርእይቶ። እወ። ግን እዛ ደርፊ ደኣ እስኪ ከመይ እያ እዛ ደርፊ ተደሪሳ? መን እዩ ደሪስዋ? ኣበየናይ ዓመተ ምህረት? ከመይ እያ እስኪ ነይራ እስኪ ኣዕልልና። ሕራይ። ከም ትብሎ ዘለኻ ኣነ እውን ገለ ገለ ርእየ ኣብቲ ዩቱባት ዝጸሓፍ ዘሎ። ኣብዚ ቁሩብ ግዜ ገይረ ነይረ እየ ናብ ናይ ቶፖ ሾው። ዋላ እታ ኢንተርቪው ተሓቲተ ብዛዕባ እውን መሊሰ ኣለኹ። እዋ። ኣብኡ እውን ብዙሓት ጽሒፎም ኣለዉ ብዛዕባ እዛ ደርፊ እዚኣ። ብዛዕባ እዛ ደርፊ እዚኣ፣ ንስዉእ ዑቕባ ጋብር በዚ ኣጋጣሚ እዚ የመስግኖ። ዓቢ ደራሳይ፣ ዓቢ መምህር፣ በዚ ኢለ እውን ክገልጾ ኣይክእልን። ካባይ ዝዓበየ ስራሕ ዘቕረበ፣ ካባይ ዝዓቢ፣ ብኩሉ ነገር ካባይ ዝዓቢ እዩ። እዛ ደርፊ እዚኣ ግን፣ እዛ ደርፊ እዚኣ እንዳ 80 እዮም ሰሪሖማ። ኣብቲ ናይ ቶፖሾ እውን ተዛሪበሉ ኣለኹ፣ መሰታ እያ እዛ ደርፊ እዚኣ ኢለ ኣለኹ። ምስ ወጻኹ እንዳ 80 ባይናክ እዩ ንዓይ ካብ ዓላ ሰሪቑ ከም ዝብሎ ዘለና እንዳ 80 ምርኢት ምስ ኣቕረብናሎም ደረፍቲ ስለ ዘይነርዎም በዓል ወዲ ሸቃ ኣለዉ፣ ብዙሓት ኣለዉ፣ እዞም ጉጅለ ባህሊ ምሳይ ዝነበሩ፣ በዓል ኣሮን ኣብርሃም ዘለዎ፣ በዓል ወዲ ለተ ዘለዎ፣ በዓል ወዲ ሸቃ፣ በዓል ባሬ፣ ብዙሓት ኣለዉ ብህይወቶም፣ በዓል ሳዕዲ ኣለዉ፣ ኩሎም ኣለዉ። ክሕሱ ይክእልኒ ኣነ። እዚ ንብረት እዚ ኸዓ፣ እዚ ደርፊ እዚ ኸዓ ንብረት ህዝባዊ ግንባር እዩ። ዋላ ሓደ ደሪፍዎ፣ ሓደ ክስታይ ገይርዎ ኣይኮነን። ዘይናተይ፣ ናተይ ክብል ኣይክእልን ኣነ። ኣለዉ፣ ስለ ዘለዉ ኸዓ እቶም ብህይወት ዘለዉ እቲ ክስራሕ ከለዉ ዝነበሩ፣ እቲ ሓደ ዘያማይ ከዓ ባዕሉ ኣሎ። ዮሃንስ ዘንጋል ዝበሃል፣ ኣነ ምስ ወጻኹ ንሜዳ ማለት እዩ። ኣብ ውሽጢ 2 ወርሒ ዮሃንስ ኣብርሃ ወይ ከዓ ሰንጋል ንብሎ ማለት እዩ። ዮሃንስ ሰንጋል ንሱ ዘያሚኣ እዩ። እዚ ገብረ ህይወት ሓጎስ ኣጥናፉ ዝበሃል ብሳጉኡ ከዓ ስዉእ እዩ። እሱ ከዓ እታ ግጥሚ እዩ ገይርዋ። በዚ ከዓ ዝምዘኑ ኣይኮኑን እዞም ሰባት እዚኦም ከዓኒ። ነዚኣ ሓዳሽ ደርፊ ኮይኖም ካብ ሰብ መንጢሎም ዜማ፣ ካብ ሰብ መንጢሎም ግጥሚ ዝገብሩ ሰባት ኣይኮኑን። ልክዕ ከምዚ ናይ ስዉእ ዑቕባጋብር ዝገለጽክዎ፣ እሶም ከዓ ዓበይቲ ደረስቲ እዮም። ሰናፋት ኣይኮኑን። ሕጂ ክሳብ ብዙሕ ደርፍታት እየ ገሊጸዮ ኣለኹ ናይ ቶፖሾ። ናይ በዓል ኣሮን ኣብርሃም ሃየ መንእሰይ ኣስተውዕለሉ፣ በዓል ደቂ ሓደ ሩባ ናይ ኣሮን፣ ናተይ በዓል ጣሻ፣ በዓል ስደት፣ ወለዲ፣ ከምኡ ሕጂ ብኣመይ ይቆጽሮ ነይረ፣ ከም ዝበልኩኻ ምስ ረኣኽዎ፣ ክሳብ 15 ኸውን ኣጥናፉ ግጥምታት ገይሩለይ ኣሎ ንዓይ። ሓያል እዩ፣ ፍሉጥ እዩ። ኣነ ክሕሱ ኣይክእልን እየ። ኩሎም ከዓ ተሰዊኦም እዮም። ዑቕባጋብር ስዉእ እዩ፣ እሱ ስዉእ እዩ። ክልቲኦም ዓበይቲ ኣርቲስት እዮም። ነቲ ቅሪበ ነቲ ርሒቐ ዘይኮንኩሲ፣ እቲ ሓቂ ግን እሱ ስለ ዝገበራ ናቱ እያ። በዚ ኣጋጣሚ እዚ ንኩሎም እቶም ከምኡ ኢሎም ዝጸሓፉ ዘይፈለጥዋ ክኾኑ ይኽእሉ እዮም። ኣሎ ክፈልጥዎ እዮም። ጽባሕ ንግሆ እቲ ሓቂስ ክፍለጥ እዩ። እዛ ደርፊ እዚኣ ኣዝያ ተንካፊት እያ። ብፍላይ ድማ ነቶም ድሕሪ ክንደይ ዓመታት ናጽነት ክርእዩ ዘበቕዑ፣ ግን ስድርኦም ሞይቶም ዝጸንሕዎም ተጋደልቲ ዝተፈራረቐ ስምዒት ትህብ፣ ንኹሉ ሰብ ትትንክፍ ደርፊ እያ። ከምኡ ዝበለ ሰብ ካልኦትን ንዝኽሪ እዛ ዝደረፍኩሎም ደርፊ ሂብናዮም ኣለና። እንታይ ደልየ ካልእ እንታይ ዝብል ሕቶ ቀሪቦም፣ እዛ ደርፊ እዚኣ ኣዚና ስለ ዘይመነናያሲ ካልኣይ ክፋል እንተትገብርላ ዝብሉ ኣለዉ። ይከኣል ዝኸውን? እዋይ፣ ናይ ወለዲ በዚ ኣጋጣሚ እዚ ተጻሒፉ ይውዳእ። ክልተ ኣይኮነን ዋላ 10 እውን ክትገብር ትኽእል ኢኻ። ብዛዕባ ወለድና ሲ እዚ ኢልና ክንገልጾ ኣይንኽእልን ኢና። ልክዕ ንሶም እቶም ወለድና ንዓና ንሕና እውን ከምኡ፣ እቲ ክስታይ ሲ ቀጻሊ እቲ ወለዶታት ዝቕጽል ንፈልጦ ኢና ማለት እዩ። ስምዒት ሲ ንፈልጦ እየ። ኣደይ ኣብ ንዓይ ከመይ ኣዕብያትኒ፣ ከመይ ትፈትወኒ ስለ ዝወለደት ትፈልጦ እያ ትመቐረት። ኣነ ኸዓ ኣደይ ከዓ ከመይ ተዕብየኒ ከዓ ይፈልጦ እየ ትመቐረት። ስለዚ ናይ ውሉድን ወላድን ንፈልጦ ኢና። ብዛዕባ ናይ ውሉድን ወላድን ከዓ ተጻሒፉ ይውዳእ። ስለዚ ክግበር ክንደግም ንኽእል ኢና። ክግበር ይከኣል። ጆባእ ኣርካን በይነይ፣ ጆባእ ዕምባባ ናይ ዓይነይ፣ ጆባእ ክፈቱ ሓድሽ ምዕራብ፣ ጆባእ ርገጾ እቲ ምንጻፍ እንዲ ዝበሉ። ጆባእ ንዓ። ጆባእ ንዓ። ኣቢላትለይ ብኣኻ ኣቢላ ብኣኻ። ኣይትፈልጦን ትኸውን ከታሪ መልክዕካ ንቐልበይ ገፊፉ እምበርኪኹኒ ናባኻ። ምስልኻ ከመላልስ ጥቃስ ገዲፈዮ ንቋሕ እንተዘይኮይኑ ከም ተጓንዮ። ተዋዩ ግድኻ ክሰመያ ሃብቲ ፍቕሪ እባ ዓይነይ ናብ ውሽጠይ ኣትየ፣ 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 ናብ ውሽጠይ ኣትየ። ጅግና ብዓቢኡ እሞ ድማ ብቓልካ ሓዊኽ ዘይትብለኒ ተተርኢሰ ኢልካ። እዚ ዳርካነይ ዓይነይ ማስሓሰሉ ወሸላት ኢኻ እሞ ዕሰልየ ሳዕሲዕካሉ፣ ዕሰልየ፣ ዕሰልየ ሳዕሲዕካሉ፣ ዕሰልየ፣ ዕሰልየ ሳዕሲዕካሉ። ጆባ ኣልካ በይነይ፣ ጆባ ዕምባባ ናይ ዓይነይ፣ ጆባ ክፈቶ ሓድሽ ምዕራፍ፣ ጆባ ገጸወት መንጸፍ፣ ጆባ፣ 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 ካ ጆባ፣ ጆባ፣ ጆባ። ልበይ ንኽኸፍተልካ ንዘቕረብካለይ ሕቶ፣ ኣይምሰልካ ዝሓወይ ብዓይኒ ሕቶ ዝጥምቶ። እታ ማርያም እያ ባዕላ ብሕቶ ኣምሲላ፣ ብስራት ልኢኻትለይ ብኣኻ ኣቢላ፣ ብኣኻ። ትፈልጦ ትኸውን ከታሪ መልክዕካ ንቐልበይ ገፊፉ እምበርኪኹኒ ናባኻ። ምስልኻ ከመላልስ ትካስ ገዲፈዮ ንቋሕ እንተዘይኮይኑ ከም ተጓንዮ። ተዋዩ ግድኻ ክሰመያ ሓጊኹ ርባ ዓይነይ ናብ ውሽጠይ ኣትየ፣ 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 ናብ ውሽጠይ ኣትየ። ጅግና ብዓቢኡ እሞ ድማ ብቓልካ ሓዊኽ ዘይትብለኒ ተተርኢሰ ኢልካ። እዚ ዳርካነይ ዓይነይ ማስሓስያኑ ወሸላት ኢኻ እሞ ዕሰልየ ሳዕሲዕካሉ፣ ዕሰልየ፣ ዕሰልየ ሳዕሲዕካሉ፣ ዕሰልየ፣ ዕሰልየ ሳዕሲዕካሉ። ጆባ ኣልካ በይነይ፣ ጆባ ዕምባባ ናይ ዓይነይ፣ ጆባ ክፈቶ ሓድሽ ምዕራፍ፣ ጆባ ንገጸወት መንጸፍ፣ ጆባ፣ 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 ካ ጆባ፣ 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 ካ ጆባ፣ ጆባ፣ ጆባ። እቲ ደርፊ ሒዝካዮ ኣብ መድረኽ ምቕራብ ጥራይ ኣይኮነን። ነቲ ደርፊ ምስቲ ሙዚቃ ኣወሃሂድካ፣ ስምዒትካ ንህዝቢ ምሃብ እዩ። ኩሉ ኣካላትካ ምሃብ እዩ። ኤልሳ ሕጂ፣ በቃ ተረኣይትን ተሰማዒትን እያ። ትስማዕ፣ ትረአ ኸኣ። ስለዚ እዚ ከኣ እቲ ዝሓያል ጎድና ንስኻትኩም ምሳይ ከለኹም ክዛረበሉ ስለ ዝደለኹ እየ። ኣብ ሓንቲ ብፍላይ ኣላ ከምዚ ናይ ናራ ቢት ዘለዋ ህርመት፣ መቸም በቕሊ ትፈልጥዋ እንዲኹም። ልጓም እንተሒዝካላ እንታይ ትገብር? ስብር እዩ ዝብል። ሕጂ ዝሰባበር ዝነበረ ኣካላታ ተትርእይዎ ወይ ክንሪኦ እንዲና ብሓንሳብ፣ ክሰባበር ከሎ እቲ ኣካላት ልክዕ እቲ ልጓም ክስሕበላ ከለኻ ይሰባበር። ክደንን ከለኻ ከማን ድሕሪ ምስ ዓቕላ ምስ ኣጽበብካላ እታ በቕሊ ምስ ሰሓብካያ እያ ትወርድ። ሕጂ ከምኡታት ዝኣምሰሉ ወስታታት ማእለያ ዘይብሎም እዮም ነይሮም። ቅላጼ ድዮም ዝብሉ እዞም ሽንግርዋ? ቅላጼታት ኣሎ፣ ሕብርታት ኣሎ። ወዲ ሰብ ብባህሊ ኣቢሉ ንህይወት ክብርን ትርጉምን ሂቡ ንዘይምንባር ስዒሩ፣ ውሽጣውን ግዳማውን ሓይሉን ድኻሙን ብውዱዕ ክግምግም፣ ብራሽን ሕብርን፣ ብርዕን ቀለምን፣ ቅርጽን ምስልን፣ ግጥምን ሕዶማን፣ ቃናን ዜማን ይጥቀም። ፈራዳይ ሾው እምበኣር፣ ወግዕን ዕላልን ምስ ኩሎም ኣብ ስነ ጥበባዊ ስራሕን ባህላዊ ንጥፈታትን ዝተዋፈሩ ኮይኑ፣ ንምዕባሌ ስነ ጥበብ ሃገርና ክጽዕት እዩ። ኤልሳ፣ ካልኦት ብዙሓት የዕልሉኒ ከም ዝነበሩ፣ ኤልሳ ደራፊት ጥራይ ኣይኮነትን ኢሎምኒ። ተዋሳኢት እያ ዝብሉ፣ ተለሃይት እያ ዝብሉ እውን ሓያሎ እዮም። ትለሃይ ነርኪ ዲኺ? እወ፣ ኣብ ሜዳ ኩሉ ክትገብር ኣለካ። ኣብ ሜዳ ድዩ ዋላ ኣብቲ ቀይሕ እምባ ዝነበርናዮ ኩሉ ክትገብር ኣለካ። ካብ ሓንቲ ነገር ጥራሕ ኣይኮንካን ትሰርሕ። ሳራ ገብረሚካኤል፣ ሳጓ ኣላትኪ ምሽ? ኤቨረዲ። ሳራ ገብረሚካኤል፣ ምስ ኤልሳ ኣብ ሓደ ኣሃዱ መኣስ ኢኽን ተራኺብክን? እወ፣ ኤልሳ፣ ቅድሚ ብገጽ ምርኻብና፣ ቅድሚ ብሓንቲ ኣሃዱ ምዃንና፣ ንሕና እንዳ 51 ባህሊ ከለና፣ ንሳ ኸኣ እንዳ 80 እያ ነይራ። ሕጂ እንዳ 80 እቲ ዝበዝሕ ግዜኦም ኣብ ድሕሪ መስመር ስለ ዝነበሩ፣ ናብ ሳሕል መጺኦም ከርእዩ ወይ ብገጽሲ ኣይንፋለጥን ኢና፣ ክንራኸብ ኣይከኣልናን ማለት እዩ። ኤልሳ ብድምጻ ግን ብጣዕሚ ህቡብ ከም ዝነበረ፣ ንፍዕቲ ደራፊት፣ ጥዑም ደርፊ ትደርፍ ከም ነበረት፣ ከም በዓል ወለዲ ሕጂ እታ ቀንዲ ንሕና ወለዲሲ ብጣዕሚ ኢና ንፈትዋ ነይርና። ኣነ ብኣ እየ ዝፈልጣ ከኣ ንኤልሳ ብወለዲ ቅድሚ ብገጽ ምርኻብናሲ፣ በታ ደርፊ ኤልሳ ትበሃል፣ በዓል ኣሮን፣ በዓል እድሪስ ሓምድ፣ ገለ ከለዉ እቶም ደረፍቲ እንዳ 80 ሽዑ ንፈልጣ ንኤልሳ ማለት እዩ። ደራፊት ጥራይ ድያ ነይራ? ኣይኮነትን። ኤልሳ ኣብ ኩሉ እያ ትኣቱ ነይራ። ስለ ሓቂ፣ ደራፊት እያ፣ ብጣዕሚ ንፍዕቲ ደራፊት እያ። ድምጻ ብጣዕሚ ጥዑም እዩ፣ ይንጨፍ እዩ ገለ። ሳዕሳዒት ነይራ። ኣነ ሕጂ ሳዕሳዒት እየ ነይረ። ምሳና ከኣ ሳዕሳዒት እያ ነይራ። ተዋስኦታት እውን፣ ከምዚ ድራማዊ ደርፊ ስታይል ዝሓዘ፣ ከምኡ እውን ቆልዓ ሒዛ፣ ንእሽተይ ጀማል ዝበሃል ቆልዓ ነይርና፣ ወዲ 2 ዓመት፣ ምስኡ ሒዛ ደርፍታት እውን ምስ ድራማ ዝኸይድ ደርፍታት ትሰርሕ ነይራ። ትዋስኢ ኸኣ ነይርኪ? እወ፣ እወ፣ ይፈታተን። እንታይ ደኣ፣ ማለትሲ፣ ቁሩብ ሓደ ክልተ ኾና ተሰሪሐ ነይረ እየ፣ ኣብዚ ድሕሪ ናጽነት ማለት እዩ። እወ፣ ትዋሳእ ነይራ። ሕጂ ንኣብነት ሓንቲ ናይ ንደርግ ኣብቲ 90ታት፣ ንመቃብሩ ገጹ ዝኸይድ ኣብ ዝነበረሉ እዋናት፣ ኣብ ሳንዱቕ ዝሰመር፣ ኣብ ሳንዱቕ ዝኣትወሉ ዝነበረ እዋናት ንዕኡ ተንጸባርቕ ሓንቲ ተዋስኦ ብሓንሳእ ኮይና ተዋሲእናያ ነይርና፣ ኣነን ኤልሳን። እንታይ እያ ትብል፣ ርእሳ ረሲዐ ኣለኹ። ግን ኣብ መወዳእታ ነቲ ሬሳ እንታይ ንገብሮ ኢና? ንመንግስቱ ሃይለማርያም ቀቲልና፣ ገለመለ፣ ኣብ ሳንዱቕ እትዎ፣ መስማር ጌርና ንስምሮ፣ ድሮ ወግሕ ኢላ ኣብ ልዕሊ እቲ ሳንዱቕ ኣብቲ ልዕሊ ሬሳ ኮይና፣ ኤልሳ ትደርፍ፣ ኣነ ኸኣ ኣብቲ ጥቓ ኮይነ፣ ዕጥቀይ ገይረ ክሳይ ይገብር ነይረ። ተዋስኦ እያ ከም ሓንቲ ነገር ሰሚዐ ኣለኹ። ከነተኣሳስራ ከኣ ደልየ ኣለኹ ምስዛ ብዙሓት ዝጠልብዋ ዘለዉ ደርፊ፣ ካልኣይ ደርፊ እንተትገብርልና ወለዲ ትብል። እወ። ንሳ ክንገብረሎም ዲና ኣይንገብረሎምን ርግጸኛ ኣይኮንኩን። ሕጂ እስከ ኣነ ንስኽን ኮፍ ኢልና ከለና ንድረስ። እታ ዝሰማዕኩልኪ እንታይ እያ? ተዋሳኢት ኮይንኪ፣ ብዓይነት ሙዚቃዊ ድራማ ጌርኪ፣ ቆልዓኺ፣ ዝወለድክዮ ቆልዓ ሒዝኪ፣ ናብ ሰብኣይኪ ንሜዳ ዝተበገስክላ ደርፊ ኣላ። እወ፣ ልክዕ። እታ ደርፊ እሞ እንታይ እያ ትብል? ጫፋ ወላ? ኮኾብ ጽባሕ እያ ትብል። ኮኾብ ጽባሕ። ኣንታ ኮኾብ ጽባሕ፣ ባር ወጋሕታ፣ እሙን ኣፍቃሪየይ ዘይብልካ መሰታ እናበለት፣ ሓንቲ ሰብኣያ ንሜዳ ዝኸደ ንእሽተይ ቆልዓ ሕቋፍ ሒዛ፣ ሕቋፍ ዘይኮነስ እግሪ ተኽሊ ማለት እዩ፣ ወዲ 2 ዓመት 3 ዓመት ሒዛ ንሳሕል ከተርክቦ ከላ ትገልጽ ደርፊ እያ ነይራ። ኦኬ፣ እዛ ደርፊ እዚኣ ሒዝና ኣለና ኣነ ንስኽን። ኣነ ንስኽን እዛ ደርፊ እዚኣ ሒዝና ኣለና። ሓደ ቆልዓ ኸኣ ሂቦምኺ ተዋሳኣይ ጀማል ዝበሃል ይመስለኒ። እወ። ሂቦምኺ ቆልዓ ኸኣ ሒዝኪ ከይድኪ ኣለኺ። እወ። ኣብ ብዙሕ ስምዒት ተዓዘብቲ ኣብ መንጎ ህዝቢ ክትረአ ከላ ይኹን ኣብ ተጋደልቲ ክትረአ ከላ ኸኣ ብዙሓት ስምዒታት ከም ዝፈጠረት እፈልጥ እየ። ሓንቲ ድርሰት። ሓንቲ ድርሰት እያ እዚኣ፣ እወ። ካልኣይቲ ድርሰት ከበግሰኪ። ጋመ ኮይንኪ ሰብኣይኪ ደብዳቤ ጽሒፉልኪ፣ ሰብኣይኪ ከተርክቢ ኸኣ ንሜዳ ተበጊስኪ። ሓውኽን ሓፍትኽን ኣቦኽን ኣዴኽን ብሓንሳብ ነይሮም ምሳኺ። ሕጂ እዘን ክልተ ደርሲ ክንኣስረን ደልየ ኣለኹ። እወ። ክንኣስረን ደልየ ኣለኹ። ኦኬ። ምኽንያቱ ሓደ ሓቂ ኣሎ ብጀካ እዚ ክልተ ከም ድርሰት ንርኣዮ። እቲ ድርሰት እውን ሓቂ ኣይኮነን ማለት ኣይኮነን። ክልተ ድርሰት ሓቂ ንርኣዮ። ካልእ ሓቂ ግን ኣሎ። እቲ መጀመርያ ምሳኺ ዝኸደ ቆልዓ ካልእ ሓቂ ኣለዎ። ልክዕ። ካብቲ ድርሰት ወጻኢ። ወጻኢ። እዚኦም ስድራ ሒዞምኺ ምስ ከዱ ናበይ እያ ትወስደና ዘላ? እንታይ ገበርናያ? ምስ ዝጠፍአ ዶ ጥፋእ እዩ? ኣበይ ከ ቁሊሕ ኢልዋ? ይብሉ። ንስኺ ግን ኣብኡ ጸኒዕኪ ኖ ክኸይድ እየ፣ ሰብኣየይ ክረክብ እየ፣ ንሓቂ እዩ ከይዱ፣ ሓቂ ከኣ ከናዲ እየ ኢልኪ ኢኺ ትኸዲ። እስኪ ክልቲአን ንእሰረን እሞ እቲ ቆልዓ ከኣ ሽዑ ምሳኺ ከም ዝነበረ ጌርና ንውሰዳ። ስለዚ ሓንቲ ሰብ ንገብረኪ ኣለና ማለት እዩ። ሓንቲ ሰብ ከኣ ንገብረኪ ኣለና። ኣብዚ ሓንቲ ሰብ ግን ሓንቲ ነገር ትፈልጢ ኢኺ፣ ኣነ ከኣ እፈልጥ እየ። እቲ ቆልዓ ከኣ ኣብ ሓደ ምስ ሓምዳ 52 ዘጋጠመኩም እያ። ሓደጋ ተሰዊኡ። ሕጂ ንኽልቲኤን ወድኺ ሒዝኪ ክትከዲ ከለኽስ፣ እቲ ወድኺ ብውሕጅ እንተዝስውኣኪ እሞ፣ እቲ ዘይረኸብክዮ ኣብታ ሓንቲ ድርሰት ኣብ ሰብኣይኪ ከኣኒ በዓል ቤትኪ ከኣ እንተትረኽብዮ፣ ክትደርፍያ ምኸኣልኪ ዶ? ኣይምደረፍኳን። ኣይምደረፍኳን። ብጣዕሚ ከቢድ እዩ ነይሩ። ከምዚ ተኣሳሲርካዮ ዘለኻ እዘን ጠባያት እዚኣተን ማለት እዩ። ምስቲ ናይቲ ቆልዓ ደሚርካ፣ እቲ ቆልዓ ምስኪናይ ኣብ ምርኢት ሓዲርና እዩ እቲ ቆልዓ። ንግሆ እዩ፣ ኣብ ምርኢት ሓዲርና ካብ ዓረብ ናብ ቤት ትምህርቲ ሰውራ ንክንሰግር ከለና ናይ ኢዮቤልዩ ጸወታ ነይርና። ሽዑ ውሕጅ ወሲድዎ እቲ ቆልዓ። ምስ ሸሞንተ ብጾትና ማለት እዩ ተሰዊኡ። መይቱ ማለት እዩ ቆልዓ። ደሓን ንመለስ። ብጣዕሚ እዩ ክሳይ ዝገብረካ ናይቲ ቆልዓ። ዓዚዝዎ ናባኺ ዘንቢሉ፣ ግጭም እንተበልኩ ኣፋፌት ኩሕሉ፣ ኣይተመልሰንን ንዓይ ንመዋእሉ፣ ሓጹር ክንዲ ኮይኑ ተኸላኺሉ። ዋሕዚ ዛራ ዳዕሮ ምዒራ፣ ክትነብር ዓሚራ፣ ክትነብር ከቢራ፣ መድሕን ኢሉ ሓደራ። እንሆ እንዳቲ ጸላም ግዒዙ፣ ልዕሊ ሓዘነይ ሓዘነይ ዓዚዙ፣ ድሕሪ መስዋእቱ መድሕን ነጊሱ፣ ኣኽሊል ክብሪ ደፊኡ መንፈሱ፣ ነጊሱ ኣብ ልበይ ከቢሩ መድሕነይ ኣሰይ። ኣቲ ኤረይ ሃገር ወኒ፣ ካብ ኮነኪ እቲ መድሓኒ፣ ሸነን በሊ ተካኽለኒ፣ ደጊም እንታይ ከይትብለኒ። ኣቲ ኤረይ ሃገር ወኒ፣ ካብ ኮነኪ እቲ መድሓኒ፣ ሸነን በሊ ተካኽለኒ፣ ደጊም እንታይ ከይትብለኒ። ኣቲ ኤረይ ሃገር ወኒ፣ ካብ ኮነኪ እቲ መድሓኒ፣ ሸነን በሊ ተካኽለኒ፣ ደጊም እንታይ ከይትኾኒ። ሸነን በሊ ተካኽለኒ፣ ደጊም እንታይ ከይትኾኒ። ያ፣ እቲ ታሪኽና ታሪኽ መስዋእቲ እንድዩ። ታሪኽ ዓወት፣ ታሪኽ መስዋእቲ እዩ። ወለዲ ዝደረሰ ገብረሂወት ሓጎስ ኣጥናፉ እውን ካብቶም ዝሓለፉ እዩ። ምሳኸ ካብ ቀያሕቲ ዕምባባ ጀሚሮም ዝተሰለፉ ኣለዉ ዶ? ኣለዉ፣ ብርግጽ። ካብኣቶም ንመን ትዝክሪ? ኣውራ? ኣውራ ንወዲ ራእሲ እየ ትዝክር። ምሳይ ኣብ ኩሉ ጎስጓስ፣ ቆልዑት ኮይንና ንኣሽቱ መትከላት ቀያሕቲ እምባ ክንምህር ዓዲ ዓዲ እንዳኸድና በዚ በዓል ሓረይ ነገደለይ ምሳይ በጺሕዎ ነይሩ ከማን። ወዲ ራእሲ ዝበሃል እዩ። ትፈልጦ እኮ ትኸውን ኢኻ። ፈልጦ ድየ? ትፈልጦ ኢኻ፣ ብርካ። ኣነ? ንስኻ ደይኮንካ ኩሉ ህዝቢ ኤርትራ እዩ ዝፈልጦ። ንመን ወዲ ራእሲ? ፍሉጥ እዩ። ያ። እስኪ፣ እስኪ፣ እስኪ ኣትሕዝኒ። እሱ ኣብዛ ባንዴራ ዝተኽሉ ዘለዉ፣ ኣብዛ ባንዴራ ዘለዉ፣ ኣብ ገንዘብና ኣብ ኩሉ ዘላ ማለት እዩ። እዞም ባንዴራ ዝተኽሉ ዘለዉ ኣብኣ እዩ ዘሎ። እቲ ዝውኡ። እዞም ካብዚኣቶም እዩ? እዎ፣ ካብኦም። ኣየናዮም? እቲ ድንን ኢሉ ጀብጀብ ጨጉሩ ገይሩ ዘሎ ብሬን ሒዙ ዘሎ። ንሱ እዩ ወዲ ራእሲ? ንሱ እዩ ወዲ ራእሲ። ይደርፍ ከኣ ነይሩ። ደራፋይ እዩ። ንዓይ ክራር ሃርመለይ ነይሩ። እሱ ቁሩብ ካባና ጉብዝ ዝበለ እዩ ነይሩ፣ ግን ሓደ ዓቢ ኣርቲስት እዩ ነይሩ። ንሱ እውን ተሰዊኡ። ንሱ ኸኣ ተሰዊኡ። ሕጂ መሪጸልኪ ዘለኹ ደርፊ ቤሎ ቤሎ እንድያ። ቤሎ ኣዝያ ህብብቲ ደርፊ እያ። ልክዕ። ኩሉ ሰብ ቤሎ ክብል ከሎ ኤናይ ቤሎ እዩ? እንታይ እዩ እቲ ቤሎ? ሰብ ድዩ? እቲ ክዳን ድዩ? እቲ ቮሎ ናይ ማኪና ድዩ? ነየናይ እዩ? ምኽንያቱ ብዙሓት ሰባት ክደርፍዎ ከለዉ ቬሎ ዝብሉ ሰምዕ፣ ዳርጋ ቮሎ ዝብሉ ሰምዕ፣ ዳርጋ ቤሎ ዝብሉ ከዓ ሰምዕ። ኤናይ እቲ ቤሎስ እቲ ካሪስሞ፣ እቲ ጽቡቕ ማለት እንዲ ሓቀይ? ልክዕ። ኦኬ። እዋ፣ ከምታ ዝበልካያ መወዳእታ እያ ማለት እዩ። ሕጂ እዛ ግጥሚ እዚኣ ናይ መን እያ? እዛ ግጥሚ እዚኣ ናይ በየነ ሃይለማርያም እያ። ክትከውን ኣለዋ። እወ። ብጣዕሚ ርቕቕ ዝበለ ግጥሚ እዩ ዘሎ፣ እቲ ኣገላልጻ ኣብኡ ዘሎ እንተርኢኻዮ ማለት እዩ። ኣስተማቒርካያ ኣለኻ መስለኒ። ብጣዕሚ። ሕጂ ከም ዝበልካ ፍትውቲ እያ። ፍትውቲ እያ። ሕጂ እቲ ሰባት ከኣ፣ እቶም ደቂ ሰባት ከኣ በብዝተፈላለየ እዮም ዘድምጽዎ ነቲ ግጥሚ። እወ። ገሊኦም ከም ዝበልካዮ ቦሎ ዝብልዎ ኣለዉ። ገሊኦም ቬሎ ዝብልዎ ኣለዉ። ቬሎ እዚ ናይ መርዓት። ናይ መርዓት፣ እወ። ገሊኦም ከኣ ቤሎ፣ እታ ናይ ብሓቂ ማለት እዩ። እታ ናይ ብሓቂ ቤሎ እያ ትብል። ቤሎ ከኣ ብቋንቋ ጥልያን ኮይና፣ ንሓደ ንወዲ ተባዕታይ ኮይኑ ጽቡቕ፣ ናይ ጽቡቕ መግለጺ፣ ምልኩዕ ጽቡቕ ማለት እዩ። ካሮ ካሪሲሞ። እወ። እወ። ካሮ ካሪሲሞ። ሕጂ ከምኡ ብኻልእ እሱ ቤሎ ንዕኡ ነቲ ካሮ ነቲ ካሪሲሞ ቤሎ ክገጥማ ከሎ እዚ በየነ ብኸምኡ ሪኡ ክገጥማ ከሎ ሰባት ከኣ ቮሎ ቬሎ ክብልዋ ከሎ ሲ እንታይ ይስምዖ? ውይ፣ ብጣዕሚ እዩ ዝነድድ። ሕጂ ኣብዚ ከቕርባ ምዃነይ ነጊረዮ ነይረ ብኣምሆይ። ገለ ነገራት ዕላል ኣተዕሊሉ ነይሩ ብዛዕባኡ። ብጣዕሚ ከም ዝስምዖ ማለት እዩ። ከም ትብሎ ዘለኻ ይስምዖ እዩ። ብፍላይ በየነ ኸኣ። ብፍላይ በየነ ካብዞም ምሳይ ዝሰርሑ ገጠምቲ፣ እዞም ዓበይቲ ደረስቲ፣ ብፍላይ ዝሰማዕኩሉ ናቱ እዩ። ከም ዝግደስ ማለት እዩ። ሕጂ ብዛዕባ እዛ ቤሎ፣ መጀመርታ ናተይ ኣይኮነትን ነይራ። ንዓይ ኢሉ ኣይኮነን ኣውፂዋ ነይሩ። ንኻልእ ኢሉ እዩ ወፂዋ ነይሩ። ሓንቲ ብደገ ነይራ፣ ንዓ ኢሉ ኣውፂላ፣ ሰዲድላ ግጥሚ። ሕጂ ቴሌፎን ደዊላ ድያ ዋላ መፂኣ፣ I don't know፣ ግን መፂኣ ትሓቶ። እንታይ እዩ ዝብል ዘሎ እዚ? ቤሎ ድዩ ዝብል ዘሎ ዋላስ ቦሎ ኢላቶ። ብጣዕሚ ሓሪቑ። በየነ፣ ሃ? ቦሎ? ኣምፅዮ፣ ኣምፅዮ፣ ኣምፅዮ እቲ ግጥሚ። ኣምፅዮ እቲ ግጥሚ ኢለያ ኢሉ ባዕሉ እዩ ዝነግረኒ ዘሎ። ኣምፅዮ እቲ ግጥሚ፣ ንዓኺ ዓቕሚ ክህበኪ እየ። ስለዚ ብጣዕሚ ተቐይሙ በታ ቦሎ ዝበለቶ። ካብቲ ኣጸቢቑ ርሒቑ ማለት እዩ። ቤሎ ድዩ ዝብል ዘሎስ ቦሎ? እታ ቤሎ እኳ ትሓይሽ ነይራ። ግን ቦሎ ምስ በለቶ ናይ ብሓቂ ተቓጺሉ። ሓሪቐ ኢሉ፣ ናይ ብሓቂ ኢሉ ነጊሩና። ስለዚ ልቡ ተሰይሩ ማለት እዩ። ስለዚ የጋጥም እዩ ኤልሳ። ሓደ ግዜ ብሓንሳብ ምስ ነፍስሄር ኢሳያስ፣ ስዉእ ኢሳያስ ጸጋይ ከለና ኣብ ባቆስ፣ ሓደ ኩሉ ግዜ ንግሆ ንግሆ ተንሲኡ ይደርፍ። እወ። መዓሉለይ ልበይ መዓሉለይ ይብል ኢሳያስ ጸጋይ። ምስ በዝሐ፣ ኣታ ዜጋ ንዓስኪ እንታይ ኢኻ ትብል ዘለኻ? መዓሉለይ ልበይ መዓሉለይ እንታይ ማለት እዩ? መዓልልቲ ልበይ ይብሎ። ንዓ በጃኻ። ንዓ እቲ ደራሳይ፣ እቲ ገጣማይ ከይሰምዓካ። መዓዱለይ ልበይ መዓዱለይ እዩ ዝብል ዘሎ። ከምኡ የጋጥም እዩ። የጋጥም። ሓንቲ ተጋዳሊት ነይራ፣ ደምካ ኣፍስሰላ ሃገርካ ኤርትራ እንድያ ትብል። ኣብታ ደርፊ ክትመጽእ ከላ፣ ኣስተንፍሰላ ሃገርካ ኤርትራ። እንታይ ከስተንፍሰላ? ብዝኾነ ከምኡ የጋጥም እዩ። ኣብዚ ዝፈተኽዎ ግን ክዕለኪ፣ እዚኣ ደርፊ እዚኣ፣ እቲ ቋንቋኣ፣ እቲ ግጥማ ኣዝዩ ስእላዊ ገላጺ እዩ። ብፍላይ ኣበይ ደስ ይብለኒ፣ ከም ቆጽሊ ናይ ባሕሪ ኣቢልካኒ ሰፈፍ፣ ፈትየ ኣፋትዋ ፈትየ ልዕሊ ደፍደፍ፣ ከም መርከብ ባሕረኛ ኣብ ሰማያዊ ባሕሪ ጋንጽላይ ገንጺለ ሃፍ ኢለ ብፍቕሪ ይብል። ልክዕ፣ ልክዕ። ኣብዚ ኣገላልጻ። ኣገላልጻ። ናይ ኩሉ ግዜ በየነ ሃይለ ማርያም ድምፁ፣ ግጥምታቱ ኣዝዩ ገላጺ፣ ገላጺ። ጥዑም፣ ብተምሳል ዝዛረብ እዩ። ዝዛረብ። ጽንሕ ኢሉ ሓፊስ ድምፅኻ ድዩ ኣበይ እሞ ኣጠንቂለ፣ ንሂግ ምዃንካ ድየ ተጸሊለ፣ ሕውስ ደምካ ድዩ እንታይ እሞ ፈሊጠ፣ ፈትየ ግን ፈትየ፣ ፈትየ ግን ፈትየ ግን ኣቦኡ ዘፍለጠ፣ ፈትየካ ፈትየካ ኣቦኡ ዘፍለጠ። ልክዕ። ከቢድ ነገር የለን እኮ ኣብዚ። እወ፣ ኣብቲ ከቢድ ቋንቋ ኣይኮነን። ዘይርዳእካ ቃል ገለ ዝበሃል የለን። እወ። እቲ ቋንቋ ገላጺ፣ ገላጺ። ግን ከዓኒ ሲምፕል እዩ። ሲምፕል። ሕጂ እዚ እቲ ሓይሊ ናይ በየነ እዩ። ሕጂ ኣብቲ መወዳእታ እንታይ እያ ተፍትወካ? ኣብ ድምፅኺ ክትኣቱ ከላ ኣይትበላ ኣይትሕተት እንታይ ስለምንታይ ኣብ ድነ ናይ ብርሃን ቀረበኒ ጥራይ ይብጻሕካ በለኒ እታ ልብኻ ንዓይ ፍቶ ተላመዶ ፍቶ ከምዚ ፍቶ ከምዚ ከማይ ከማይ። ቤሎ ቤሎ ካሮ ካሪሲሞ ኣይበል እዛ ደርፊ እዚኣ ዝገርም ስምዐና። እኮ እዩ። እዚኣ በል ስምዐና። ኦ፣ መርሓባ። ኣብ ናይ ኤልሳ ከም ዜማ ናተይ ደርፊ ዝደረፈታ እዛ ድሮ ወጊሑ ሰሊጡ ጉዕዞ ትብል እሳ ዜማ ናተይ እያ። ግጥሚ ከዓ ናይ መሓሪ እያ። ከም ዜማ እሳ ጥራይ እያ ናተይ ደሪፋ። ካልእ ብምሉኡ እቲ ድርሰት ናይ ጆን እዩ ዝበዝሕ። ኣብዚ ፀወታ እዚ ኣብ ሙሉእ ደርፍታታ ብጊታር ኣነ ተፃዊተላ። ከም ፍሉይ ትዝከር ብፍላይ ስደት ትብል ደርፊ ናይ ኤልሳ ብሙዚቃ እውን ዘመናዊ ኣገባብ ተጠቂምና በቲ ግዜ እቲ ብዘመናዊ ኣገባብ ኦርጋን ዝኸዶን ጊታር ዝኸዶን ዳብል ስትሪንግ ኣብኡ ተፃዊተዮ ዘለኹ ህርመት ናተይ እዩ። ብሓፈሻ ናይ ኤልሳ እተን ደርፍታት ኩለን ሓደ ብሓደ ክንገልፀን ንኽእል ኢና። እቲ ኣፍልጦናን እቲ ዝተዋሳእናዮ ስራሕን እዚ እዩ ይመስል ብሓፂሩ። እወ፣ እመስለና እንድዩ። ኤልሳ ካብ መጀመርያ ክትጅምር ኮላስ ብሰንቲሜንታል ብዙሕ እያ ጀሚራ። ከምኡ ዓይነት ትዕድልትን ተውህቦን ከም ዘለዋ እዩ እውን ዝርዳእና ነይሩ። ኩለን ተን ኣብ ክሳይና ዝመፀተን ሓንቲ እዛ ድሮ ወጊሑ ትብል ውዕይቲ ደርፊ ዝደረፈታ ተደይ ኮይኑ ካልእ ብምሉኡ ዝሑል እዩ፣ ሰንቲሜንታል እዩ። ድሕሪኡ ምስ ረኣናያ ግን ኣብ ኩሉ ኣብ ያታ፣ ኣብ ዝሑል፣ ኣብ ውዑይ፣ ኣብ ኩሉ ዓይነት ፀወታ ክትገጥም ትኽእል ሓያል ደራፊት እያ ኤልሳ። ትልሂት እያ። ትልሂት ዋላ ትልሂት ኤልሳስ ዋላ ናይ ትግረ ደርፊ ነይርዋ እዩ። ወዲ ሸኽ ደሪሱ ትግረ ዘድረፋ ኣሎ እኮ። ዋላ ኣብ ትግረ ተእቲኻያ ልክዕ ድምፃ፣ እቲ ድምፂ ኣደማምፃ ናይ ቋንቋ ትግረ ከም ስርዓት ከምዚ ብሄረ ትግረ ኮይና እያ ትስማዓካ ክትገልፆ ክትደርፎ ከላ። ስለዚ ኤልሳ ኣብ ዘእተኻያ ትኣቱ። ካልእ ኤልሳ ክኢላ እያ፣ ክኢላ ደራፊት እያ። ከም ክእለት ጠባያ ጥዑም እዩ፣ ብጣዕሚ ሓፍቲ እያ። ምስ ኤልሳ ክትከይድ ከለኻ ንዕልል ንፃወት፣ ብጣዕሚ እየ ዝፈትዋ ሓቂ ሓይሽ። ብክእለታ ከዓኒ ይድነቕ እየ። ጀማሂር ኣለዋ ብዙሕ፣ ብጣዕሚ እየ ዝፈትዎ። ምስ ኤልሳ ክኸይድ ከለኹ ፅቡቕ። መንእሰያት ብጣዕሚ እዮም ዝፈትዋ። ብፍላይ ሱዳን ክንከይድ ከለና ሓደ ክልተ ሰለስተ ግዜ ብሓንሳብ ከድና ኣለና ንሱዳን። ብጣዕሚ እዮም ንኤልሳ ዝፈትዋ። ኣብ ሱዳን ኣብ ዝኸድናዮ ዓዲ ከማን መንእሰያት ብጣዕሚ እዮም ዝፈትዋ፣ ወዓበይቲ ጀምሁር ናይ ክልቲኡ ኣለዋ። ብጣዕሚ ንፍዕቲ ደራፊት እያ። ኩሉ ሰላም ይብልዋ። እቲ ዝተደነቕኩሉ ኸዓ ኣብ ሱዳን፣ ንኣብነት ንኣነ ሱዳን ዓብየ፣ ንዓና እዮም ዝፈልጡ ዝበዝሐ ምሽ ንብል። እሶም ግን ልዕሊ ዝኾነ ሰብ ኤልሳ፣ ኤልሳ ክብሉ ነዚ መድረኽ ብጣዕሚ እዮም እንታይ ሽሙ ዝገብርዎ። ኩሉ ሰብ ምሳይ ዝገሸ እውን ይፈልጣ እዩ እዚኣ። ወላሂ ናይ ኤልሳ ብጣዕሚ ኣብ ኩሉ እዩ። ማሻኣላ ወል ተውህቦ ዝሃባ ድምፂ፣ ብተውህቦ ረቢ ዝሃባ ድምፂ ኣለዋ። ንዕኡ ከማን ፅቡቕ ኣብ ፅቡቕ እያ ተውዕሎ። ኣብ ዘመናውን ኣብ ጓይላን ኣብ ክልቲኡ ማሻኣላ ያኒ ህብብቲ እያ፣ መዓት ህዝቢ ዘለዋ ማሻኣላ። ኣነ ዝፈትዋ ደርፋ እዚኣ ስለ ፍቕሪ ትብል ይፈትዋ እየ። ካልእ ከዓኒ ዝደርፋ ደርፊ ከማን ኣላ። በይና ኣነ ብዘይከኣ ክገይሽ ከለኹ ዝደርፋ ጽቡቕ ወዲ ትሽኮር ኢና። ይደርፋ እየ። ምሳይ እንድሕር ዘየላሳ። እወ። እዚ ጽቡቕ ወዲ ሓያል ኮይኑ ደይስገር ሩባ፣ ኣሃይ፣ ውሽጢ ልበይ ፍቕሪ ዓምቢባ፣ ኣየይ። ጽቡቕ ወዲ ትሽኮር ኢና፣ ዝተዓደለ መልክዕ ልቦና፣ ኣብ ኣርዑተይ ኣጒዱ ጓህሪ፣ ተቓጸልኩ ብሓያል ፍቕሪ። እሳ ትእትዎ ኣሎ ካሊእ። ኣይክእሎን እየ። ናይ ሱዳን ደርፊ፣ ኣነ ንሳን ኣብ ዓዲ እንግሊዝ ዝደረፍናያ ነይራ። ሎነ ልመንጋ፣ ኣሻይለ ልመንጋ ትብል ክልቴና። እወ፣ ናይ ብሓቂ ጽቡቕ ደሪፋ ኤልሳ ሽዑ። ሎነ ልመንጋ፣ ኣሻይለ ልመንጋ፣ ማሪፍ ኬፍ ንሕና ብነሽጋ፣ ኣንሕና ብነሽጋ። ናይ ልበላብል ማለት እዩ። ሎነ ልመንጋ፣ ኣሻይለ ልመንጋ፣ ማሪፍ ኬፍ ንሕና ብነሽጋ፣ ኣንሕና ብነሽጋ። ወዲ ሰብ ብባህሊ ቢሉ ንህይወት ክብርን ትርጉምን ሂቡ ንዘይምንባር ስዒሩ፣ ውሽጣውን ግዳማውን ሓይሉን ድኻሙን ብውዱዕ ክግምግም፣ ብራሽን ሕብርን፣ ብርዕን ቀለምን፣ ቅርጽን ምስልን፣ ግጥምን ሕዶማን፣ ቃናን ዜማን ይጥቀም። ፈራዳይ ሾው እምበኣር፣ ወግዕን ዕላልን ምስ ኩሎም ኣብ ስነ ጥበባዊ ስራሕን ባህላዊ ንጥፈታትን ዝተዋፈሩ ኮይኑ፣ ንምዕባሌ ስነ ጥበብ ሃገርና ክጽዕት እዩ። ነጸረኣብ፣ ኣቐድም ኣቢልና ክንዕልል ከለና ኣብ መንጎ ናይ ኤልሳ ደርፍታት ኩሉ ግዜ ሙሉእ እዩ ኢልካኒ ነርካ። ሙሉእን ጎደሎን ዝበሃል ደርፊ ኣሎ ድዩ? ወሎ ወዲ ፈራዳይ። ምኽንያቱ ኸኣ ኩሉ ግዜ ሓደ ሜሎዲ ክድረስ ከሎ እቲ ዜማ ምስ ግጥሚ፣ እቲ ግጥሚ ኸኣ ምስ ዜማ ሓደ ዓይነት ክኸውን ኣለዎ። ማለትሲ ክልቲኡ ተዋሲቡ ናብ ሰማዒ ብልክዕ መንገዲ ክቕረጸሉ ዝኽእል መንገዲ ክፍጠር ኣለዎ። እዚ እቲ ልክዕ ነቲ ዜማስ እቲ ሙድ ንብሎ ማለት እዩ። ሕጂ ኣብ ገለገለ ግዜ እንተ ደኣ ኣስተብሂልካሉ፣ ኣብዚ ገለገለ ዝተጻወትናዮ ገለ ናዕታታት ዘለዎ ደርፍታት ኣሎ። ምስኡ እንታይ ይውሰኾ ሕጂ? እቲ ትገብሮ ኣክሽን፣ እቲ ኩሉ ግዜ እቲ ናታ ፈጠራዊ ስምዒት ተሓዊሱ ነቲ ሙዚቃ ብልክዕ መንገዲ ኣብቲ ህዝቢ ከተንጸባርቖ ክትፍትን ኮላ፣ ልክዕ ምስቲ ትገብሮ ኣክሽን ምንቅስቃሳ ገለ ልክዓት ነቲ ኦድየንስ ተቕርቦ ደርፊ ከም ዘንጸባርቕ ትገብሮ። ሕጂ ትዋሳእ እያ ማለት እዩ። ብልክዕ መንገዲ እያ ትዋስኦ ነቲ ክሳይ። ካልእ ኣብ ሙዚቃ ከምዚ ኢላስትሬሽን ኣሎ፣ ምምጣጥ፣ ምስሓብ፣ ነዚ ከምዚ ዓይነት ኩነታት ሕጂ ንኣብነት እቲ ዓንተወይ ዝበልካ እዚ ስሕበት ናይቲ ደርፊ ይኹን ክሳይ ንኣብነት ወለዲ እንተምጺኻዮሲ ወለዲ ክንደይ ትናፈቑ ዝብል ሕጂ ከምዚ ኢላስትሬሽን ክትስሕቦ ትመጦ ኣላ። ምኽንያቱ ወለዲ ክንደይ ትናፈቑ ኢላ እውን ኖርማል ክትገብሮ ትኽእል እያ ዝብል ግን ባዕላ ትወስዶ ኣብ ውሽጢ ናታ ፈጠራዊ ነቲ ዜማ ዝያዳ መቐረት ከም ዝህሉ ትገብሮ እያ። ሕጂ ኣብዚ እቲ ሙሉእ ናይ ኤልሳ ዓቕሚ ክብሎ ዝኽእል ኣነ ብወገነይ። ጽቡቕ። ኣብ ሓንቲ ደርፊ ከይወዳእናያ ከለና፣ ቀዳማይ ሕጥበት ጽሑፍ፣ ካልኣይ ሕጥበት ጽሑፍ፣ ሳልሳይ ሕጥበት ጽሑፍ ብጣዕሚ ጽቡቕ ክንከይድ ጸኒሕና። ኣብ ራብዓይን ኣብ ሓምሻይን ዘጨንቕ ነገራት ኣሎ። ነቲ ዘጨንቕ ነገራት ከምቲ ኣብቲ ግጥሚ ዘሎ ብዓይኒ መርፍእ እኳ እንተሓለፍክዮ፣ ግን ይረኣየካ። ሕጂ ምስ ወዲ ሻውል ክገልጾ ዝጸንሐ፣ እቲ ኣብቲ ዝተመጠ ወይ ከኣ ኣብቲ ዝተመተረ ዜማ ኣትዩ ዘሎ ሲ ጻዕቂ ቃላት ኮይኑ ይስምዓኒ። ከመይ ረኺብክዮ ኣብኡ? እወ፣ ኣብ ገለ ደርፍታት ኣሎ፣ ከምዚ ወዲ ሻውል ዝበሎ፣ ወይ ንስኻ እውን ትብሎ ዘለኻ ማለት እዩ። እቲ ግጥሚ ይነውሕ፣ እቲ ዜማ ይሓጽር። ሕጂ ኣብኡ ይጨቃጨቕ እቲ ግጥሚ፣ ነቲ ስጋብ እታ ግዜ ከምዛ ዝብለካ ዘሎ፣ ካብዚኣ ተበጊሳ ስጋብ እዚኣ ትበጽሕ፣ ኣብዚስ ብዙሕ ነገር ይጨቃጨቕ ማለት እዩ። ሕጂ ኣብኡታት የጋጥም፣ ብዙሕ የጋጥመና እዩ። ግን እወ፣ ሓሊፍክዮ እንዲኺ። ኣብቲ ላዕሊ ግን ነቲ ፍቕርኻሲ፣ ምእንቲ ፍቕርኻስ ወላ ብዓይኒ መርፍእ ክሓልፍ እንደ ትብል ነርኪ። ምእንቲ ግጥሚ እውን ብዓይኒ መርፍእ ሓሊፍክዮ ኢኺ። እሱ እቲ ጽባቐ ናይቲ ክስታይ። ብዝኾነ እዚ ኩሎም ዝነኣ ዘመስገኖም ኣነ እውን ደጊመ ከመስግኖም ይደሊ። ኣነ ደኣ እዛ ሰንበት ምሸት ነይሩ ትብልሲ፣ ኣርእስቲ ርኢ ምስ ኣበልኩዋ፣ ናይ ነይቲ ድየ ዘኪረ? እወ። ናይ ዘርእዝጊ። ትዝክርያ ዲኺ? እወ፣ ዝክራ። ሰንበት ምሸት ነይሩ፣ ኣነ ምስ ሓንቲ ጓል፣ ፍቕሪ ብዘርእስቱ ጀመርና እውን ዕላል። ነዚኣ ዲኣ ሪሚክስ ጌራታ ኤልሳ ኢለ ነይረ እሞ፣ መሲሉካ። ፈጺማ ዝተፈልየት ደርፊ እያ። ኣብዛ ደርፊ እዚኣ ኸኣ ገለ ፍሉይ ነገር ኣለዎ። እቲ ፍሉይ ነገር እንታይ እዩ? ተቐዳመይቲ ሕጥበት ጽሑፍ እሞ ኣንብብለይ። ወይ እታ ቀዳመይቲ ሕጥበት ጽሑፍ ዶ ክነግረኪ? ዋላ ንገረና። ብሓንሳብ እንዳኸድና። ብሓንሳብ ንበላ ግን። ኣብታ ቀዳመይቲ ሕጥበት ጽሑፍስ እንታይ ትብሊ? ሉል የዒንተይ፣ ንጉስ ልበይ፣ ንጉስ ልበይ፣ እቲ ሕያዋይ ልዙብ ጠባይ፣ ምቁር ስኒ ምቁር ወይኒ፣ ተባሃጋይ ጥዑም ደሃይ፣ ኣይንፈላለ ንዘለኣለም፣ ወላ ኣብ ሰማይ ሰንሰሎ ማይ እያ ትብል። በቃ፣ እወ። ሕጂ እዚኣ ምስ ሰማዕኩ፣ እወ። ዘሰንበደኒ እንታይ ድዩ ኣብቲ ደርፊ? ሃንደበት ሰንበት ምሸት ኣብ ገዛና ኣጋይሽ መጹ፣ ቡና ሰተና፣ ከምቲ ንቡር ጓል ተሓቲቱ ትብጻሕካ ኢሎም ምስ ኣሚቱ። ፍልይ ዝበለ ናይ ኣጋጥማ ስልቲ እዩ። ሕጂ ዲስትራፕት ዝገብር ኩልፍ ኣቢሉካ፣ ኣነ ብዛዕባ እዚ ሰንሰሎ ማይ ክሰምዕ እንዳተጸበኹ ከለኹ፣ ሰንበት ምሸት ኣብ ገዛና ኣጋይሽ መጹ፣ ቡና ሰተና፣ ከምቲ ንቡር ጓል ሓተቱ፣ ትብጻሕካ ኢሎሞ ኣሚኖም ሃብቱ። ናበይ ዝወስደኒ ዘሎ እዚ ገጣማ ኢለ፣ ጥዕና ደለዎ እዩ፣ ናበይ ዝወስደኒ ዘሎ? ከመይ ኮይኑ ተሰሚዑኒ መስለኪ ግን? ኣብ መወዳእታ፣ ሃየ ብሃንደበት፣ ሃየባ ሰማዒ፣ ኣብራኸይ ኣብዩኒ፣ ወነይ ጠፊኡኒ፣ ሕጂ ንዓ ተረዳድኒ ኢልኪ ነቲ ቀዳማይ ኢኺ ትነግርዮ ዘለኺ። እወ፣ ንዑ እየ ዝነግሮ ዘለኹ። እታ ስልቲ፣ እታ ኣገባብ ናይ ግጥሚ፣ ኣገጣጥማ፣ ንሳ ፍልይቲ እያ፣ ነታ ደርፊ ፍልይቲ ትገብራ። ምኽንያቱ፣ ንዑናይ እሞ ንጎዳይፍ፣ ንዑናይ እሞ ንኤርፖርት ይብሉኻ እሞ፣ ክትከይድ ከለኻ ንጎዳይፍ ገጾም ወስዱኻ። ኣታ ሰብ ኣይተረድኦን ድዩ? ከመይ ገይሩ እዩ ንጎዳይፍ ዝወስደኒ ትብል እሞ፣ በቋራጭ ገይሮም ከዓ ኤርፖርት እትውኻ። ስለዚ በዚኣ ኮሊፉና ጸኒሑስ እንደገና ናብቲ ጉዳይ እትኽዮ። እቲ ወዲ ኣብ መወዳእቱ ሰሊጥዎ ዶ? ዳርጋ ሰሊጥዎ ይመስለኒ። ወ፣ ሰሊጥዎ፣ ሰሊጥዎ። ምኽንያቱ ትፈትዎ ስለ ዝነበረት፣ ነቲ ናይ ገንዘብ፣ ብገንዘብ ኣብቲ መጨረሻ ተሰሚዕካዮ፣ ፍቕሪ ይግዛእን ብገንዘብ ንዋይ። ሃፍቲ እንተልዩ፣ ባ ፍቕሪ እንተልዩ ሃፍቲ መጻኢ። ንእሽቶ እንጌራ ምስ ሓያል ፍቕሪ ተመስገን ኢልና ንልኡል ፈጣሪ እያ ትብል ነይራ። እሶም ግን፣ ነቲ ናይ በዓል ገንዘብ፣ ክስታይ ክገብራ ኢሉ ክምርዓዋ ኢሉ ዝሓሰበ ንዑ ነጺጋ፣ ነቲ ብንእሽቶኦም ዘሕለፎ ፍቕሪ ናይ ተምሃሮ፣ ንዑ ከዕብይዎ፣ ኣብ ጽቡቕ፣ ኣብ ሙቕ ናብራ ንኸብሎ ብኡ ወሲኖም ብኣዮም ወዲኦም። በዚ ኣጋጣሚ እዝን በዚ ዘለናዮ እዋንን ሲ እንታይ ኣዘኻኺርክኒ መስለኪ? ኣዝዩ ዝፈትዋ ሰበይቲ ነይራ፣ ጸጉሪ ርእሳ ከምዚ ናትካ ኣዝዩ ነዊሕ። ድኻታት ስለ ዝነበሩ ግን እንታይ ጎድላ መስለኪ? መስትያት። እዚ ሰብኣያ ኩሉ ግዜ እንታይ ይሓስብ? እዋይ እዛ ሰበይተይሲ መስትያት ተዝገዝኣላስ እዚ ጸጉሪ ርእሳ ከመይ ምኾነ ኢሉ ይሓስብ። እታ ሰበይቲ ከዓ ማዕሩ እያ ትፈትዎ። ንሳ ከዓ ሰዓት ነይራቶስ እታ ምእሰር ሰዓት ስለ ዝተባላሸወት ገንዘብ ከዓ ስለ ዘይብሉ ኣብ ታስኪኑ ኣቐሚጥዋ ይኸይድ። ታስኪን ትፈልጥዮ ዲኺ? እወ፣ ተወ ፈልጦ ናይ ስረ። ዋይ፣ እዚ ሰብኣየይ ሲ እዛ ሰዓት ኣብ ኢዱ መእሰር ሰዓት ገዚኤ እንተዝቦስ ክንደይ መጸበቐትሉ ኢላ ትሓስብ። ሽዑ ልደት ይኸውን። ልደት ህያብ ምውሃብ ብዙሕ እዩ። ልደት ምውሃብ ብዙሕ እዩ። ሕጂ እንታይ ኮይኑ መስለኪ? እታ ሰበይቲ ከይዳ ጸጉራ ቆሪጻ ሸይጣ መእሰር ሰዓት ገዚኣትሉ። ንሱ ኸኣ ነታ ሰዓት ሸይጡ መስትያት ገዚኡላ መጺኡ። ማዕጾ ክፍት ኣቢሎም እቱ ተበሉስ ቡማ። ጸጉሪ የብላ ገለ። ጸጉሪ ዘይብላ። ሰንቢዱ። ውይ፣ ኣነ ደኣ መስትያት እንደ ገዚኤልካ። ውይ፣ ኣነስ መእሰር ሰዓት እንደ ገዚኤልካ። ክሳብ ፍቕሪ ሲ ሃብቲ ክሳዕ ክንደይ ነገር ሃብቲ ዘይኮነ። እሞ እዛ ደርፊ እዚኣ ነቶም ኣዝዮም ዝፋቐሩ፣ ነቶም ገንዘብ ድሕሪ ፍቕሪ ዝሰርዑ፣ ንዕኦም መዘከርታ ክትኮነልና እስኪ ድረፍልና። ዓባይ ሓወልቲ ንዕኦም እያ። ናባኺ መድረኽ። በጃኻ ልበይ ከይስበር። ሓደራኻ ፍቕሪ በይነይ ሓደራኻ፣ ሓደራኻ ኣሚን ልበይ ሓደራኻ፣ ሓደራኻ ፍቕሪ ፍቕሪ እዩ የምኖም ኢኻ። ንጉስ ልበይ፣ ንጉስ ልበይ፣ ትሕያዋይ ልዙብ ጠባይ፣ ጽቡቕ ስኒ፣ ምቁር ወይኒ፣ ምቁር ወይኒ፣ ተባሃጋይ ለምለማይ፣ ኣይንፈላለ ንዘልኣለም፣ ንዘልኣለም ዋላ ኣብ ሰማይ ስለምለማይ። ፍቕሪ ግዛእ ብገንዘብ ንዋይ፣ ፍቕሪ እንተልዩ ሃብቲ መጻኢ፣ ንእሽቶ እንጌራ ምስ ሓያል ፍቕሪ፣ ተመስገን ኢልና ልኡል ፈጣሪ። ኣሆይ ጎጆ ፈሊና፣ ኣሃይ ብሓደ ክንነብር፣ ኣሃይ ለምዒ ፍቕርና፣ ኣሃይ መታን ከይሓርር፣ ኣሆይ ስድራይ ክዓብዩ፣ ኣሃይ ክምርቑና፣ ኣሃይ ሓዳር ክንመርቕ፣ ዋይ ጥዋፍ ኣብሪህና። ስለዚ፣ ስለዚ፣ ስለዚ ወሲነ ፍቕረይ መሪጸ፣ ልበይ ከይስበር ፍቕረይ ከይቁጸ፣ ኣበደን ኢለዮም ስድራይ ኣቕቢጸ። ሓደራኻ ፍቕሪ በይነይ ሓደራኻ፣ ሓደራኻ ኣሚን ልበይ ሓደራኻ፣ ሓደራኻ ፍቕሪ ፍቕሪ እዩ የምኖም ኢኻ። ተበልኩኻ እዩ ጠለበይ፣ ተበልኩኻ ክትደርፍለይ። ሕራይ። እዛ ደርፊ እዚኣ ግን ገጣሚ ሙኽታር ሳሊሕ እዩ። እዋ። ዜማ ኸኣ ሙኽታር ሳሊሕ እዩ። ልክዕ። ሙኽታር ሳሊሕ ይደርፍ ድዩ? ይደርፍ ድዩ ዋላ ገጥሚ ወይ ይደርስ እዩ? ማለት ዜማ። ይደርፍ ድዩ? ምኽንያቱ እቲ ዜማ ናቱ እዩ። እዎ፣ ልክዕ። እቲ ዜማ ሲ ባዕሉ ኣውፅኡ፣ ግጥሚ ኸኣ ባዕሉ ኣውፅኡ። እዎ። ደርፊ ይኽእል ድዩ? ብጣዕሚ። ክደርፍ እዚ ድምፂ ይኽእል እዩ? ናይ ቮካል፣ ናይ ድምፂ ደርፊ? እወ። ንሕና እቲ ዝሃበና ሙኽታር በዚ ኣጋጣሚ እዚ፣ እቲ ናቱ ክእለቱ ድዩ ዋላ እቲ፣ ዳሕራይ እውን ገልጾም ይኸውን እቶም ምሳይ ኣብዚ ከምዚ ደረጃ ደብፅሑኒ። እወ። ብፍላይ ሙኽታር ሳልሕ፣ ኩሉ ነገር ሓቂ ዘረባ፣ እቲ ንሱ ዝበና ደርፍታት ክንዲ ርብዑ ከማን ንሕና ኣነ የምፅኦን እዩ። ክንዲ ርብዑ። ስለዚ የትሕዘካ እዩ ማለት እዩ። ብጣዕሚ፣ ብጣዕሚ። እንዳደረፈ፣ ድምፁ፣ እንዳገጠመ የትሕዘካ? ድምፁ ኩሉ ክገጥም ይኽእል እዩ፣ በዓል ዝዓቕሙ ማለት እዩ። እወ። የበግስ እዩ እውን። ዋላ ነዞም ዓበይቲ እዞም ናይ ገጠምቲ ዜማ ባዕሉ ውፅኡ ኣርእስቲ እውን የበግስ። ብዙሕ ደርፍታት ኣርእስቲ ባዕሉ የበግሶም። ገለ ቁሩብ ይገጥመሎም። ሓደ ቨርስ ክልተ ቨርስ ገጢሙ ኣበጊሱ እዩ ዝህቦም ዝበዝሐ ደርፍታት። ናይ ከም ዝብሎ ዘለኻ ናይ ደርፊ ተደሊኻ ከዓ ብጣዕሚ ዝኾነ እቶም ዝሃበና ደርፍታት ኣለና እንዲና፣ ንሰምዖ ኢና ንፈልጦ ኢና። ኣነ ክንደግሞ ይንኽእል ኢና ናቱ። ብዙሓት ከምኡ ከምዚ ከማይ ዝሃቦም ደረፍቲ እውን ንዘራረብ ኢና፣ ንራኸብ ኢና። ክሳብ ሕጂ ኣነ መሊአ ቀሚጠ ኣለኹ ናይ ሙኽታር ደርፍታት። እንታይ ትብሊ? እዋ። ምክንያቱ ፈፂምና ክንዲ ርብዑ ክንገብሮ ይንኽእል ኢና። ኩልና ኮይና ከምኡ ንብል፣ እቶም ኩሎም እቶም ዝተዋሃብና ደርፍታት፣ ሙኽታር ዝሃበና ደርፍታት ሲ ብጣዕሚ ኢና ነድንቖ። ኣነ በዚ ኣጋጣሚ እዚ እቲ ክቕፅሎ እዩ ይደሊ ማለት ሲ፣ ሕጂ ብጣዕሚ እየ ዘድንቖ። ዋላ ኣብ ካሴተይ፣ ኣነ ሕጂ ንባዕለይ ኣብ ካሴተይ በጃኻ ሙኽታር ሓንቲ ደርፊ እባ ምሳይ ድረፍ፣ ወይ ከዓ ሓንቲ ደርፊ እባ ዋላ ኣብዛ ካሴተይ ግበር ኢለ እየ ዝልምኖ ነይረ። ክሳብ ክንድዚ ዓቕሚ ዘለዎ እሞ ከዓኒ ኣብ ደርፊ ዓለም ንኻልኦት ደረፍቲ ንኻልኦት ሂቡ ጥራሕ እዩ ዝህብ። ክደርፍ ዘይደሊ። ገርመካ እዩ። ምስዚ ኣብዚ ግዜ እዚ ንሪኦ ዘለና ንእሽተይ ኣንፈት ናይ ደርፊ ሒዞም ጎረሮኦም እንዳተሓንቀ፣ እንዳተሓንቃ ንሰማዕቲ እንታይ እዩ ዓይነት ደርፊ እዩ፣ ብኽያት ድዩ ኣውያት ድዩ ክርዳእካ ብዘይክእል መገዲ ኣብ ዝድረፈሉ ዘሎ እዋን፣ እሞ ከዓ ዓቕሚ ኣለዎ እንዳበልክዮ፣ ንስኺ ደራፊት እንዳድነቅክዮ ክደርፍ ዘይምኽኣሉ፣ ኣነ እውን ሙኽታር በዛ ክስታይ እዚኣ ከመስግኖ ደሊ። እታ ቀዳመይቲ ሕጥበ ጽሑፍ፣ ከም ቀደሙ እዩ ዘሎ እቲ ልበይ ጭካኔ ኣይለመደን፣ ንዓኻ ምስ ኣፍቀረ ንኻልእ ኣይጠመተን ፈጺሙ፣ ቦታኻ ክትክኡ ዝኹሕኩሑ ኣይወሓዱን፣ ልበይ ግን ሕዙእ ንፍቕርኻ እዩ ማዕጽኡ ኣይከፍትን፣ እንተበልኩኻ እመነኒ፣ እንተበልኩኻ እመነኒ። ገዲፍዋ እንተተሰሚዑሲ፣ ድሕሪኡ ዝኹሕኩሑ ከዓ ብዙሓት ኣለዉ። ብዙሓት እዮም ዘለዉ። ነቲ ኳሕኳሕ ግን ከም ዘይሰማዕካ እዝኒ ጽምምካ ክትገድፎ እዩ እቲ መልእኽቲ። ስለዚ ኣነ ንኻልእ ሲ ኣይከውንን ኣይከውንን እየ። ልበይሲ ሕዙእ ንዓኻ። ኣብቲ ዜማ ኣዝያ ፍትውቲ እያ። እሞ እሳ ከዓ ንሰማዕትና ዶ ተቕርብልና? ሕራይ። ሕራይ በሊ። ቀደም እዩ ዘሎ እቲ ልበይ ጭካኔ ኣይለመደ፣ ንዓኻ ምስ ኣፍቀረ ንኻልእ ኣይጠመተን ፈጺሙ። ቦታኻ ክትክኡ ዝኹሕኩሑ ኣይወሓዱ፣ ልበይ ግን ሕዙእ ንፍቕርኻ ማዕጹ ኣይከፈተን። ተበልኩኻ እመነኒ፣ ተበልኩኻ እመነኒ። ልበይ ክኽሕደካ ከመልካ ተሓስቦ፣ ኣጉል ምጥርጣር በጃኻ ግደፎ። ልበይ ልብኻ እንድዩ ንስኻ ትቐርቦ፣ የለን ኣይክህሉን እዩ። እዩ ማዕጽኡ ኣይከፈትን ተበልኩኻ እመነኒ ተበልኩኻ እመነኒ እሺ። ልበይ ክኽሕደካ ከመልካ ትሓስቦ ኣጉል ምጥርጣር በጃኻ ግደፎ። ልበይ ልብኻ እንድዩ ንስኻ ትቐርቦ የለን ኣይክህሉን እዩ ከማኻ ዝሃርፎ። እኳ ደኣ ፍቕርኻ መሊሱ ይገዶ ፍቕርኻ የዕብዶ ፍቕርኻ የዕብዶ ከም ሽምዓ የምክኾ ከም ቆጽሊ የርግፎ። እመነኒ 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 እመነንዋ ስምዓኒ። በዲለ ከይከውን ከይተፈለጠኒ ሱቕታኻ በዚሑ ኣጠራጢሩኒ። ይቕየም ዲኸ ሰብ ካብ መሬት ነቒሉ ገለ ሰሚዕካ ከይትኸውን ልብኻ ዝቐሉ። ኣይጸሮን እየ ክትፍለ ኻባይ ዓስኪሩ ፍቕርኻ ኣብ ውሽጢ ልበይ። ኣይጸሮን እየ ክትፍለ ኻባይ ዓስኪሩ ፍቕርኻ ኣብ ውሽጢ ልበይ ናተይ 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 ናተይ። ብጣዕሚ ዘገርም እዩ። ዋዜማ ባንድ ኣብ ምሉእ እቲ መደብ፣ እቲ ኣድናቖት ብምሉኡ ንዓኻትኩም እዩ ዝግባእ። ንኹልኹም ሓደ ስለ ዝኾንኩም፣ ከም ሓደ ከዓ ስለ ዝሰራሕኩም። እቲ ብልጫ ኮይኑ ዝረኸብኮ ናይዛ ዋዜማ ባንድ ንደርፊ ኪዳን ናይ ዜማን ግጥምን ምዃኑ ዝተረድአ ይመስል፣ ዝጉጅለ ዝተረድአ። ሙዚቀኛ እንድሕር ከምኡ ዘይተረዲኡ ብሙዚቃ ይዕብልሎ እሞ ነቲ ደርፊ እቲ መልእኽቲ ከዓ ከይተመሓላለፈ ተርፍ። ስለዚ ኣብዚ ዝተወሃሃደ ውህደት ነይርኩም ናይ ኩልኹም። ሕጂ መሰረት ከዓ ኣለዎ እቲ ውህደት። እቲ ድራመር፣ እቲ ቤዝ ጊታር፣ ሳሕቲ ድማ ኮርድ እንዳሃረመ ግዜ ዝሕሉ ዝነበረ ጊታር ሬገን፣ ኣብ መንጎ እዚኦም ዝነበረ ውህደት ነቶም ካልኦት እኮ ልክዕ ከምዚ ኣብ ሜዳ ዝተመድመደ ሜዳ ምፅዋት ከምኡ እዩ። ቤዝ ኣለዎ ማለት እዩ። እንተ ደኣ እቲ ድራምን እቲ ቤዝን ተባላሽዩካ ኣብኡ ትፃወቶ ፀወታ ሽሕን ሚእትን ክኢላ ኩን ክመፅእ ኣይክእልን እዩ። ሕጂ እቲ ፅባቐ ዝነበረ ድራም ተኣሲሩ ምስ ቤዝ ጊታር ኣብ ልዕሊኡ ከዓ ኮርድ ሓጊዝዎ፣ ወላ እተን ቀጠንቲ ስልክታት ይስምዓ ነይረን፣ ንዓይ ይስምዓኒ ነይረን። ሕጂ ኣብዚ ንስኻትኩም ልክዕ ድሕሪ ሜዳ ተመድሚዱልካ ኣብቲ ሜዳ ከምዚ ፈረስ ትጋልብ እንሆ ፈረስ ዝዓይነቱ ከምኡ እዩ። ስለዚ ወላ ተፃዋታይ ኩዕሶ ሜዳ ፅቡቅ እንድሕር ተመድሚዱሉ ፅቡቅ እዩ ዝፃወት። ስለዚ መድመድቲ ነይርኩም፣ ኣብ ላዕሊ ኮይንኩም ከዓ ፈለኽ ፈለኽ ትብሉ ትፃወቱ ነርኩም። እዚ ውህደት እዚ ኣብ ብዙሕ እንድየ ርእየዮ፣ ብፍላይ ከዓ እታ መወዳእታ እንታይ እሞ ነይራ? እታ ናተይ ናተይ ትብል ማለት እዩ። እወ። ክትዓፅዊ ከለኺ ምሻ ኣላ ሓንቲ ኣይፀሮኒ ክትፍለ ካባይ ዓስኪሩ እዩ ፍቕርኻ ኣብ ውሽጢ ልበይ ናተይ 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 ናተይ። ሕጂ ኣብዚኣ እታ ዘረኣኹምኒ ስልቲ፣ እታ ዘረኣኹምኒ ቅዲ ኣዝየ ፈትያ። ከመይ ኮይና ልክዕ ከምዚ ማይ ክሃርም ዝጸንሕ ምሽ፣ ውህደት ናይ ሙዚቃ ከምዚ ማይ ዝሃርም ዘሎ ጌርና ንስብ። እቲ ማይ ክሃርም ዝጸንሐ ኤልሳ ከተውርዶ ከላ እቲ ድምፂ ናተይ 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 ኢላ ከተውርዶ ከላ ቀልጢፉ ዝተቐበላ ሊድ ጊታር እዩ። ልክዕ ነታ ናታ ዜማ ሒዙ ካብቲ ፈኾኽታ ዝነበረ ናይ ሙቐት ንታሕቲ ወሪዱ ዝግ ኢሉ ዝግ ኢሉ እምበር እቲ ድምፂ ስቲል ኣብ እዝንና ነይሩ። እንደገና እቲ ዝግታ ከብታ ወሲኹ ከዓ ንላዕሊ ደይቡ፣ እንደገና ተቐቢሉ ከዓ ሳክስፎን ከዓ ንባይታ ኣውሪድዎ። እዚ እዩ እቲ ውህደት፣ እቲ ስልቲ። ሙዚቃ ከዓኒ ክንሰምዖ ክንክእል ኣለና፣ ከነስተማቕሮ ክንክእል ኣለና። ዛዕባናን መኣድናን ስነ ጥበብ ይኸውን። ስነ ጥበብ ከዓ መግለፂ ባህሊ እዩ። ባህሊ ፍልጠት፣ ጽባቐ፣ ሞራል፣ ሕጊ፣ ስርዓት፣ ልምዲ፣ ክብርታት ኮታ ጸብጺብካ ዘይውዳእ ስፍሓቱ ውቅያኖስ ርሕቀቱ ሰማይ ዝኾነ ባዕሉ ንሰብ ዝሰርሕ ኣድማስ እዩ። ብሓጺሩ ሰብ ምዃን እዩ ባህሊ። ብጉንዱን ብቐንዱን ብስምን ቅጽልን ሰብ ምዃን። ኣብ ዮርዮርካ ቻነል ፈራዳይ ሾው መኣዲ ስነ ጥበብ እዩ። ንህልው ስነ ጥበባዊ ስራሓትና ክንግምግምን ከነስተማቕርን፣ ንድሕሪት ተመሊስና ኣብ ዘይነበርናሉ ግዜ ንዝፈረዩ ስነ ጥበባዊ ስራሓትና እውን ክንፍትሽ እዩ ባህግና። ቀዳሞት ዝተኸልዎ፣ ዳሕሮ ዝሰዓብዎ፣ ዝመፁ ዝርከብዎ ቅርስን ባህልን ክህልወና ምእንቲ። ካብ ጥንቲ ዝበሃል መዋእል ካብ ቅድመ ታሪኽ ክንብገስ ንኽእል ኢና። ምኽንያቱ ኣብ ኣኻውሕ ዝተወቀረ ስእላዊ ስነ ጽሑፍ ናይ ገዛእ ርእስና ፊደላት ንውንን ህዝቢ ስለ ዝኾንና። ከስግረክ ደልየ ናብ ተዘዝ። ኦ፣ ግርም። ተዘዝ። ብዙሕ ግዜ እንድሕር ርኢናየን ከምዚአን ዝኣምሰላ ደርፍታት ብሓንቲ ቃል ዝድረፋ ኣዝየን ህቡባት እንዳኾና ይኸዳ ኣለዋ። ንኣብነት ሸነን፣ ሸነነነን። በብክልተ ቃላት፣ በብሓንቲ በብክልተ ቃላት ቃላት ዝደጋገማ። ስለዚ፣ ከም ስታይል ሲ ኣዝዩ እንዳተፈትወ ከይዱ ኣሎ። እንዳተፈትወ መጽእ ኣለዎ። ግን ተዘዝ ክትጀመርክዮ 2007 እዩ። ልክዕ። ጌጋ ደኣ ክለኣለይ እምበር፣ እዚ ስታይል እዚ ካባኺ ተለቂሖም ዝደረፍዎ ብዙሓት ዘለዉ ኮይኑ ይስምዓኒ። ሓቀይ ድየ? እወ፣ ሓቀይ። ሕጂ ኣብዛ ተዘዝ እቲኣ፣ ንናይ በየነ ሃይለማርያም ግጥሚ ከዓ ሕጂ ክንመጾ እንዲና። እንታይ ኢሉ እዩ ዝኣትወኪ መጀመርያ? ልደተይ እንታይ ኢሉ ዝእትወኪ? ልደተይ ሎሚ ዕለቱ መዋዕልቱ ኮይነስ መተሓድርቱ። ዓለመይ ሕጂ ጀመረ ከም ገለ ዓይነቱ፣ ከም ገለ ዓይነቱ ሓደ ወዲ ፍቂረ፣ ሓደ ወዲ ፍቂረ እያ ትብል። ቀጽል እስኪ። ልበይ ፍትወት ተመሲሱ፣ ፍቕሪ ተቓሚሱስ ዜማ እኳ ኣድሪሱ። ደሪሱ ይብል ኣሎ። እንተ ጠመተኪ? ብርከይ ዝጠልመኒ። እንተ ሰሓቐኪ? ጅሆ ይሕዘኒ። እንተ ተንኪፉኪ ኸ? ውይ፣ ተዘዝ የብለኒ። በላይና ኳሬንቲ እዩ። ኳሬንቲ ፍቕሪ ይሕዘኒ። ይሕዘኒ። እዛ ደርፊ እዚኣ ሴዳዎ ፈልጥዋ ድዩ? ሕጂ ክነፍልጦም ኢና፣ ፈልጥዋ እዮም፣ ግን ከዓ ሕጂ ከዓ ደጊምና ነስምረሉ ኣለና። እቲ ተዘዝታ ናይ 120 ድዩ ናይ 220? ውይ፣ ዳርጋ ናይ ሽሕዋ ትኸውን እዩ። ብዓይኒ ኳሬንቲ፣ ድምፅዎ ኳሬንቲ፣ ክምስታ ናይ ስኑ ተዘዝ ኣቢሉኒ፣ ኳሬንቲ ኮይኑኒ ከዓ ትብሊ ኢኺ መስለኒ። ልክዕ። መቸም ገጠምቲ ዘይገጥምዎ የለን። የለን። ሓደ ወዲ ብዛዕባ ኣፍቃሪቱ እንዲ ክዕልል ሰሚዐዮ። እታ ጓልሲ ኣብቲ ሕቡእ ኮራርምታ ሓንቲ ጎልድ ቲዝ ኣላታ። እወ። እንታይ እዩ ዝብል ዘሎ? ጽን ኢለ። እታ ጓል ዝፈተዋ እንድዩ? እወ። ኣብቲ ጫፍ ኮራርምታሲ ጎልድ ቲዝ ኣላታ። እቲ ወርቃዊ ስኒ ኣለዋ። ስኒ ኣለዋ። ኢሉ ከምዚ፣ ዓይኑ ኳሬንቲ፣ ድምፁ ኳሬንቲ፣ ክምስታ ናይ ስኑ ተዘዛቢሉኒ። ክትስሕቅ ከላ ጥራይ እንዲኻ ትሰምዓ፣ ኣነ ከዓ ፈሊጠ እየ ስሕቃ ኢሉኪ። እወ። ድሓር ስቕ እንተ ኢሉሲ ከምዚ ስፓርክ ዝገበረ መስመስታ መስመስታ ገብረ። ይብል። ኣዕሩኽቲ ሰምዕዎ ነይሮም። እንታይ ፋየር ወርክ ድያ ዳ እዚኣ? ከምዚ ናይ በዓል ናጽነት ትርሺ ከምኡ ድያ ኢሉ። ሕጂ ኸዓ እዚ ናትኪ ኸዓ ዳርጋ ከምኡ እዩ። ናይ እሞ ብሓቂ። እዚኣ ዶ ሰማዕትና ከተቕርብልና ኤልሱ? ሕራይ። ኦኬ። ልደተይ ሎሚ እዩ ዕለቱ፣ መዋዕልቱ ኮይነስ ከኣ መተሓድርቱ። ዓለመይ ሕጂ ጀመረ ከም በለ ዓይነቱ፣ ከም በለ ዓይነቱ፣ ከም በለ ዓይነቱ፣ ከም በለ ዓይነቱ። ሓደ ወዲ ኣፍቂረ፣ ሓደ ወዲ ኣፍቂረ፣ ልበይ ፍትወት ተመሲሱ፣ ፍቕሪ ተቓሚሱስ ዜማ እኳ ኣድሪሱ። ለይተይ ብኡ ኣጥቢሑ፣ ብተስፋ በሪሁ፣ ብተስፋ በሪሁ፣ ብተስፋ በሪሁ፣ ብተስፋ በሪሁ፣ ጸሎቱ ነጺሑ፣ ኣይ፣ ጸሎቱ ነጺሑ። እንተጠመተኒ ብርከዩ ዝጸልመኒ፣ እንተሰሓቐኒ ጀሆ ይሕዘኒ፣ እንተተንኪፉኒ እሞ ተዘዝ፣ ተዘዘዘዝ፣ ባሬንቲ ፍቕሩ ይሕዘኒ፣ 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 ዋይ ተዘዝ የብለኒ። ናይ ሎምቅነ ሕልምታተይ ዝሓልሞ፣ ከፍትሖ ዶ ክኸይድ ከተርጉሞ? ፈሪሄ፣ ፈሪሄ እንደሞ፣ ፈሪሄ፣ ፈሪሄ እንደሞ፣ ተዘዝ፣ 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 ተዘዝ። ብጣዕሚ ጥዕምቲ ደርፊ፣ ናይ ብሓቂ ደስ ተብል። የቐንየልና። ጥዑም ግጥሚ፣ ጥዑም ደርፊ። ናይ ብሓቂ ብጣዕሚ የቐንየልና። ኤልሳ፣ ሓንቲ ዘየለለየታ ነገር ኣላ። ኣብዚ ልምምድ ምሳኹም ርኢ ነይረ እንዴ? ኣብቲ ቪድዮ ክሊፕ ክንሪኦ ንኽእል ኢና መስለኒ። ነቲ ደርፊ ክትሕዙ ከለኹም፣ ኩልኹም ብሓንሳብ ክትሕዙ ከለኹም፣ እቲ ትገብሮ ዝነበረት ወስታታት፣ እቲ ትገብሮ ዝነበረት ምንቅስቓሳት፣ ኢለያ ኣነ፣ ዘይፈለጥክዮ ሓደ ካልእ ክእለት ኣለኪ። ኮንዳክተር ከማን ክትኮኒ ትኽእሊ ኢኺ ኢለያ ነይረ። ምንቅስቓስ ስብር ቅንጥስ እዩ ዝብል። ሓንቲ ወስታ ኣላትኪ። ገለ ዘይተጸበኽዮ ወይ ሓድሽ ነገር እንተኾይንክሲ፣ ክልተ መትልሕኪ ኢኺ ትሕዚ ኢሎምኒ። ከመይ እያ እታ ወስታ? ገለ ነገር ተተሰሚዑክስ፣ እወ። ክልተ መትልሕኪ ትሕዚ ሰሚዐ። ከመይ ኢኺ ትገብሪ ማለት እዩ? እወ። እወ፣ የቀናብርዋ እዮም፣ ይውስኹላ እዮም። ይውስኹላ። ግን እስኪ ኣርእይኒ፣ እታ ወስታ እስኪ ርእይኒ። ከምዚ ዲኺ ጌርኪ? ከምዚ? ከምዚኣ ሕጂ እዚኣ ኢልኪ ኢኺ ትሕዚ። ገለ ነገር እንድሕር ኮይኑሲ፣ እዚኣስ ፍልይቲ ምልክት ኢሎም። ምልክት እያ። ኩዕሶ ትጻወቲ ነይርኪ? እወ፣ እጻወት ነይረ። ቴስታ ሃሪምኪ ዲኺ ዋላ እስኺ ኢኺ ቴስታ ሃሪምኪ ነታ ኩዕሶ? እዋይ፣ እዚኣ እንዲዮም እዛ ጆክ ሰርሕዋ። እወ። ከመይ እያ ነይራ እስኪ ንገርኒ? ሕክምና ነይሮም፣ ዳርጋ ዓመት ሙሉእ ኢና ስዒርናዮም። ክልተ ሻዕ ስዒርና ገለ ይትብልና፣ ምስ በዓል ሕክምና ክንጻወት ከለናስ ዓመት ሙሉእ ስዒርናዮም ኢና። ሕጂ ተመኪሖም ማለት ኣዋልድ ብኣዋልድ ተባሂላ፣ ሕጂ ኣዋልድ በዓል ኤልሳን ክምረጻ ናባና። ኩዕሶ ማለትሲ ንፍዕቲ ተጻዋቲት ኣይኮንኩን፣ ግን ይፍትን ነይርና ኢና። ከምዚ ናይ ፖርቴረን ተርሲንን? እወ፣ ከምኡ እየ ነይረ። እወ። መብዛሕትኡ ኣብ ተርሲን ይጻወት። ቁጽሪ 4 ሕጂ። ኤልሳ ኪዳነ ዘለዋ ኣዋልድ ኣለዋ ናይ ባህሊ ይጋጠማ ምስ ሕክምና ማለት እዩ። ኣብቲ ሕክምና ኣጋጣሚ ሓንቲ ዝገዘፈት ጓል ነይራ፣ ሮዛ ትበሃል። ተርሲና እያ እሳ፣ ኤልሳ ኸኣ ተርሲና እያ። ማለትሲ ተቐሊዓ፣ ነዊሕ ተቐልዕ። ነታ ኩዕሶ ንኽትረኽባ ግን ኩሉ ሰብ እዩ ትፈልጣ። ኮለል እያ ትብል። በዚ ኣብዚኣ እንድሕር ኣላ እታ ኩዕሶ በቲ ተጠውያ ተኾሊላ ምስቲ ምንውሓ ገለ ኣጆኺ ሮዛ፣ ኣጆኺ፣ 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 ኣጆኺ ገለ ብልዋ ሂባ ገዲፋታ ሓንሳብ እታ ኩዕሶ። ላዕሊ ምስ ከደት ኩሉ ሰብ እዩ ኢሉ። በርካ ካብኡ ተኹሲ ናይ ጓል ስርኢ ናይ ይፈልጥና። ኤልሳ በልያ፣ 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 ብርስኺ፣ ብርስኺ፣ ብርስኺ ኢሎምኒ። ቴስታ ባዕላ ይፈልጠ ናይ ባዕላ። ቴስታ ሕጂ ብግንባርኪ ክትሃርምያ እዮም ዝበልዋ ተረዲእዋ። ሕጂ ተዳልያ ከምዚ ኢላ ማለት እዩ። ተሃርማ ኢላ ምስ ተዳለወት፣ ተጠንቀቒ፣ መንበስበሳ ከይትሃርምያ ኢሎም ኣኾላ። ሕጂ ተጠሚታ መይሳ እያ ትምለስ። ሕጂ ሃሪመያ መቸም፣ ሃሪመያ እንዴ ተሪር ይቕልዓል። ኩዕሶ ልግብ ክትብላ ከላ መንበስበሳ ቀይረትላ። ምስ ቀይረትላ እዛ ሃሪማታ ዲዝ ኣቢላታ፣ እቲ ርእሲ ሄዴክ ጀሚሩ፣ 20 ከዋኽብቲ መጺኦማ፣ ርእሳ ሒዛ ከምዛ ኢላ፣ ስሒታ ንመዓልቲ ውዒለ። ሕጂ እንታይ ኢሎም እዮም ዘቀናብርዋ? እዋይ ስሕታን መዓልቲ። እንታይ ክገብር ነዛ ኩዕሶ ሃረምኳ ኢላስ መትልሓ ሒዛቶ ኤልሳ ኢሎም ክስታይ ገብርዋ። ሓቆም እዮም፣ ተራርያ ተቐላዓኻ። መትልሕካ ኣይኮነን ካልእ ተትሕዝ። ካልኣይ እዋን መትልሕኪ ዘትሓዘትኪ እውን ሓንቲ ፓስታ እያ። ፓስታ ትፈቱ ነርኪ ምሽ? እዋይ፣ ፓስታ? ሱዳን ኣቲኹም መጺኹምሲ ክትምለሱ ከለኹም ፓስታ። ድሓር ፓስታ ሰሪሕኩምስ ፓስታ ወዲቕኪ። ክትሕጸቢ ምስ ከድክስ እታ ፓስታ ተበሊዓ ጸኒሓትኪ። ከምኣ ትብል ዛንታ ኣላ። ክስታይ እያ፣ ዓጽሚ እያ። ዓጽሚ ድያ? ባዕለይ ከዕርየሎም ድሓን። ኣራይ፣ ኣራይ። ሕጂ ዓጽሚ እፈቱ ነይረ። ቅድም። ሕጂ እፈቱ፣ ኣይትረኽቦን ኢኻ ኸኣ። ኣብ ወርሒ፣ ክልተ ወርሒ፣ ሰለስተ ኢኻ ሓንቲ ግዜ ትሓርድ። ስለዚ ኣነ ሩባ ከይደ ክሓጽብ ማለት እዩ። ኣብ ናቕፋ እዩ፣ ናቕፋ። ኣብ በዓል እምባልቆ። ሕጂ ከይደ ክሓጽብ፣ ተረሺነ ጸኒሐ፣ ተረሺነ እዩ ዝበሃል ብተጋደልቲ። ድሕር እቲ መኣዲ ተበሊዑ ጸኒሕካ ተረሺነ እዩ ዝብል። ሕጂ ጸጋይ ዝበሃል ሓኪም ነይርና፣ ዓጽሚ ከም ዝፈልጥ፣ ትፈቱ ስለ ዝፈልጥ፣ እታ ሕቖ ብምልእታ፣ ብምልእታ እታ ሕቖ እኮ እያ። እወ። ከይተቆራረጸት ከላ እታ ናይ ጤል ሕቖ እወ። በይና ከምዚኣ ገይሮም፣ ኣብሲሎምሲ እታ ተኸዲና ጸኒሓ። ሕጂ ኦኬ። መጽየ፣ "ዋኣ፣ የለን ድዩ ምሳሕ ደኣ ገለ ገለ" ምስ በልና፣ "ተረሺንኪ ኢኺ ኤልሳ" ኢሎምኒ። ቧእ ኢለ ሓሪቐ ማለት እዩ። ዋእ፣ ተረሺነ፣ ሃላስ ደሓን ኢለ፣ ስቕ ኢለ። ሕጂ ንዕበለ ከቕርበልኪ ኢሉ እቲ ጸጋይ ኣምጻ ቢሉ ሕቖ ምልእቲ። ብሕቖ ምልእቲ እስከ ሕሰቦ። ምስ ቀረበልካ ጥራሕሲ እንታይ ኢኻ ትኸውን? መይተ እየ ብሰሓቕ። ምኽንያቱ፣ እዋ፣ እንታይ ደኣ ቀሪብካለይ እዚ ብሕቖ ምልእቲ? በቃ ክትዓግቢ። ክትዓግቢ። ክትዓግቢ ኢሎም። ከምዚ ገይሮም፣ ደይ መደይ ኢሎም ማለት እዩ። ከምኡ ገይሮም ኣጽኒሖምለይ። እዚኣ ኣይርስዓን እየ። እዚኣ ኸኣ ኣይትርስዕያን ኢኻ። ፓስታ ደኣ ኣብቲ ሰዓት እውን ብዙሕ እኮ ካብ ሱዳን ምስ መጻና እዮም ዝብሉ። ካልእ ሓንቲ ነገር ዝሰማዕክዋ ነገር እውን ኣላ። እንታይ ሰሚዐ መሰለኪ? ደርፍኺሲ ኣብ ሞሮኮ ተደሪፋ። ሓቂ ድዩ? ልክዕ። እወ። ኣየነይቲ እያ እታ ደርፊ እሞ? እዛ ናይ መርዓ፣ እዛ ድሒረ ዘውጻኽዋ እዛ ክሊፕ። እንታይ እያ ትብል? እዛ ክሊፕ ዘይኮነስ DVD ምልእቲ ዘውጽኤ ነይረ እንድየ። ናይ መርዓ ኣላ። ከመይ እያ ሓንቲ እስኪ? ባህላዊት እያ። ንዓኹም፣ ንዓኹም ደልየ እምበር መጽየ ትብል እያ፣ እዛ ደርፊ ባህላዊት እያ። እወ። እቶም ሞሮኮ ደጊሞማ። ደጊሞማ። እወ፣ ልክዕ ብጣዕሚ ጽቡቅ ገይሮም እዮም ከማን ደጊሞሞ። ምኽንያቱ ይቀራረብ እዩ፣ ንሕና ናይ ሞሮኮን ዋጣ ኣሎ፣ ገለ ኣሎ፣ ግን ክገርመካ፣ ኣነ እሶም ግዲ ሰሪሖማ ኮይኖም፣ ናቶም ጽቡቅ ኮይና ስምዓኒ ካብ ናተይ። ብጣዕሚ እዮም ጽቡቅ እዮም ደጊሞማ። ዋጣ ገለ ተጠቂሞምላ? እወ፣ ዋጣ ኩሉ ኣለዎ፣ ኩሉ ኣለዎ። ኩሉ። እስከ ብዛዕባ ደርፍታትና ከኣ ክንዕልል። ደርፍታትና ጻውዒትን ኦሆይን እዩ ነይሩ። እወ። ከምኡ ምንባሩ ኣብነት ክኾነና ምእንትሲ፣ ስገመየ እስኪ ድረፍለይ። ስገመይ ኣሆሆ፣ ስገመይ ኣረዳይተ፣ ስገም ጎቦ፣ ኣሆሆ፣ ስገም ጎቦ ኮይና ኣጅቦ። ባህላዊ ደርፊ እዩ። ያ፣ ሕጂ ርኤ፣ ምስታ ጆባእ እንድየ ከተኣሳስራ ደልየ። ጆባእ ክትደርፊ ከለኺ፣ እቲ ህርመት ናይ ናራ እዩ ንዓይ ዝስምዓኒ። ገለ እውን ኣይኮነን ክብሉ ይኽእሉ ኾኑ፣ ግን ናህና እዩ። ናይ ናራ፣ ልክዕ። ናይ ናራ ህርመት እዩ። እወ። ዓምር ክሃርም፣ ኣብ ናይ ዓምር ደርፊ ርእየዮ፣ ኣብ ናይ ኣጋር ደርፊ ርእየዮ። ሓቂ። ታ፣ ታ፣ ቲዲዲ፣ ታ፣ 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 ቲዲዲ። ዳርጋ ከምዚ፣ ኢራብ ትነጥር ዘላ፣ ትነጥር ዘላ ናይ ከምኡ እዩ ዝጥዕም። እወ። ዳትስ ዋይ ከማን ከምዚ ልጓም ዝተታሕዛ ጓል፣ ስብር ቅንጥስ፣ ስብር ቅንጥስ የብለኪ ነይሩ ዝበልክዎ። ሕጂ ደርፍና ጻውዒትን ኦሆይን እንድሕር ነይሩ። እቲ ጻውዒት ስገመየ ጻውዒት እዩ። ንዓሆ ካልእ፣ መልሲ እዩ። መልሲ እዩ። ከምኡ እንዳገበርካ እዩ ዝድረፍ ነይሩ። እወ። ሕጂ እዚ ደርፊ ተቐይሩ፣ እቲ ዜማ ካብኡ ወሲድና ንሰርሖ ዘለና ደርፍታት ካብኡ ወሲድና፣ ወይ ከዓ ነዚ መመላእታ ጌርና ንልቅቦ ዘለና ደርፍታት። ከም ቅዲ ብኸምኡ ዝደረፍክዮ ኣለኪ ዶ? ናይ ባህላዊ ማለት ድዩ? ባህላዊ እትው ኣቢልኪ ናይ ካልእ ደርፊ ጸኒሕክስ ባህላዊ እትው ኣቢልኪ ዝደረፍክዮ? ኣሎ። እስኪ። ባህላዊ ናይ ጓይላ እዩ። እወ፣ እስኪ ዘክርኒ። ንኣብነት፣ ከምዚ ሕጂ ንኣብነት ዋላ ጓይላ ተዘይኮነ ከምዚ ስታሊለ ሕጂ ኣሎ። እወ፣ እሺ፣ ስታሊለ እስኪ። ከምዚ ሕዮባ ሕጂ ንኣብነት ሕጂ ሕዮባ ናይ ባህላዊ ኮይኑ፣ ኣደያ ከማን ሓጊዛትና፣ ኣደያ ክሳይ ገይራቶ እቲ ግጥሚ ዜማ። ሕጂ፣ ካብ ባህላዊ ማለት እየ፣ እቲ ግጥሚ ዜማ ክብል ከለኹ ሲ ዜማ ባዕልና ወሲኽናሉ። እወ። እቲ ገሊኡ ባህላዊ ማለት እዩ። ከምዚ ሕዮባ መሲሎሚ፣ ሕዮባ ከምሰሉና። ሽዑ ንሕና ባዕልና ወሲኽናሉ፣ ዛራ ማይኪ መጥለሊ፣ እቲ ጥዑም ንፋስ መኣዛ ዘይትምኖ ዓዲ ዓዲ ኢልና ወሲኽናሉ። እቲ ባህላዊ ኸዓ ክስታይ ጌርናዮ ማለት እዩ። ከምኡታት ኣሎ። ዋላ ኣብ ጓይላ እውን ኣይሰኣንን እዩ። ካብቲ ባህላዊ እውን ካብቲ ዘመናዊ ጌርካ ትገብሮ ኢኻ። ኣዝዩ ጥዑም ግን። ብጣዕሚ የመቅሮ እዩ። እቲ ናይ ባህላዊ መበቆሉ፣ ያ፣ ትፈልጦ እንተኾይንካ ቀልጢፉ ሁክ ክገብረካ፣ ሕዘካ። ይሕዘካ። ሽዑ ኣብ ልዕሊኡ ዝገበርኩሞ ኢምፕሮቫይዜሽን ከኣኒ እንደገና ካልእ ጥበብ እዩ። ካልእ ጥበብ እዩ። ስለዚ ኦሪጂናል ኮይኑ ማለት እዩ ከም ደርፊ። ኦሪጂናል ኮይኑ ወይ። እዎ፣ ከምኡ ደርፍታት ክትጸቕጥሉ ኢኺ ማለት ድሕሪ ሕጂ። እዎ፣ ብጣዕሚ እየ ዝፈቱ። ብጣዕሚ ኣነ ኸዓ ብዙሕ መተባባዕኩኹም ኣነ ሕጂ ክዝክረን ኣይከኣልኩን፣ ቅልጥፍ ኢልካ ስለ ዝሓትካንስ ኣይተዳለኹለን እምበር ኣሎ ኣብዚ ከም ዝብሎ ዘለና ከምኡ እውን ንብሎም ኢና። ዋላ ነቶም ደረስቲ ናይ ዜማ፣ ከም ትብሎ ዘለኻ ሁክ ዝኣስር ተደጋጋማይ ኮይኑ እሞ ኩሉ ቀልጢፉ ህዝቢ ክሕዞ ዝኽእል ምስ ባህላዊ ዝተጸግዐ ንብል ኢና ኩሉ ግዜ። ኣገዳሲ እዩ ኸዓ ከም ትብሎ ዘለኻ ብጣዕሚ እዩ። እወ። ኣብ ገለ ሙዚቃታትና፣ ብፍላይ ከዓኒ ናይ ናራ ከምዚ ሕጂ ዝደረፍክዮ፣ ወላ እኳ እዚ ናይ ናራ ደርፊ ብድራሜሽን ዘይኮነ ብላይቭ ድራም ጃዝ ክትፅወት እንተፀንሐ፣ ብኸበሮ እንተዝኸውን ናይ ኢድ ዶ ምበለፀ ወይስ ብድራም ክኸውን? እዚ ቁሩብ ስራሕ ይሓትት እዩ እምበሪ፣ ድምቀት ንክህልዎ፣ መቐረት ንክህልዎ ምስቲ ዘመናዊ ወሲኽካ፣ ንኣብነት ከም ቤዝ ወሲኽካ፣ እዚ ከም ትብሎ ዘለኻ ከበሮ ኣረንጅ ጌርካ፣ እቲ ዝጠዓመ ደኣ ብባህላዊ እዩ። እሱ ግን ጥበብ ሓትት እዩ፣ ክእለት ሓትት እዩ። ምክንያቱ ብውሑድ መሳርሒ ብባህላዊ ጌርካ ኢኻ ንሰብ ክትዕግብ ዘለኻ። ኣብዚ ናይ ዘመናዊ እንተኮይኑ ብሓደ መሊእካ፣ ብሓደ ሳክስፎን መሊእካ ገለ ጌርካ ክትኣሽሙ ክትገብሮ ትኽእል ኢኻ። እቲ ብናይ ባህላዊ ግን ቁሩብ ክብድ ዝበለ እዩ። ንክሰርሖ ማለት ኣብ እዝኒ ሰማዒ ጽቡቕ ንክኸይድ ማለት እዩ። ኣረንጅ ጌርና፣ ምስዚ ናይ ዘሎ ግዜ ሓዋዊስካ ንክሰርሖ ዳ ዝበለጸ እምበር ነይሩ። ንኸምኡ ክንጸቅጥካ እዩ ዝበለጸ ነይሩ። ከይሓተትኩ ከይሓልፍ ዝደልያ ሓደ ጠባይ ኣለኪ ብቲ ደርፊ። እዚ ድምፅኺሲ ሃንደበት ኣብ ገለ መወዳእታ ክውድእ ከሎሲ ይፋፂ እዩ ይመፅእ። ኣበይ እዚኣ እታ ክስተ? እታ እዚኣ ሕጂ ከም ገለ እያ ትመልቆኒ እያ፣ ትመልቆ እያ። ማለተይ ሲ ፈሊጥ እየ ኮንኩን ዝገብሮ። ከምዚ ሙድ ክስማዓካ ከሎ ከምዚ ገለ ወይ ከዓ ናይቲ ዜማ ምቹእነት፣ ናይቲ ዜማ ምቹእነት ምስ ድምፀይ እንድሕር ፅቡቕ ዝሰማማዕ ኮይኑ እቲ ሒቕታ መፅእ ባዕሉ እዩ ዝመልቕ። ባዕሉ ምሉቕ ብል፣ ምስቲ ናይቲ ጣዕሚ ናይቲ ንዓኻ ጣጥሒልካ ዘሎ ናይቲ ዜማ ማለት እዩ፣ ወይ ከዓ ንዓኻ ዝሰማማዓካ ዘሎ ዜማ እንድሕር ፅቡቕ ተሰማሚዕካ ባዕሉ እቲ ደርፊ ዳሽሙ ትመልቕ፣ ባዕላ እያ ትመልቕ። ግበርያ ተልካኒ ደጋጊማ ክገብራ ኣይክእልን። ባዕላ እያ ትመልቕ። ባዕላ እያ ትመልቕ። ነዛ ዝመለቐት ደርፊ፣ ነዛ ዝመለቐት ድምፂ ዝፈትዋ ሰብ ነይሩ ምሽ? እወ፣ ዝፈትዋ ነይሩ። እንታይ ከ ይብላ? ብዙሓት እዮም ዝፈትውዋ። ብዙሓት እዮም ዝፈትውዋ። ኣነ ካብቶም ዝፈትውዋ ሓደ። ሒቕታ ዝፈትው፣ እወ፣ የቐንየለይ። ቀንዲ ከዓ የማነ ኪዳነ እዩ። በዚ ኣጋጣሚ እዚ ካልኣ ክዝክሮ፣ ነታ ሒቕታ እንታይ እዩ ዝብላ ንሱ? ወለት ዝላም እብላ። ወለት ዝላም። ወለት ዝላም። ወለት ዝላም ማለት ኣብ ብሄረ ትግረ ከይጋገ ደኣ እምበር፣ ቁሩብ ዕሙቕ ኣቢለ ፍልጦ የብለይን። እታ ጽብቕቲ ጓል ኣንስተይቲ፣ ኣብ ወለት ዝላም ከምዚ ናይ ኣብ ከረምቲ ግዜ ደኣ፣ I don't know፣ ናይቲ ዓመት ማለት ድያ ክትከውን ትኽእል ከይጋገ። ግን ወለት ዝላም ማለት ሓንቲ ምርጽቲ ጽብቕቲ ጓል ኣንስተይቲ ናይቲ ግዜ እቲ ወይ ከዓ ናይቲ ክስታይቲ ማለት እዩ። ድምፅስ ወለት ዝላም እያ። ሕጂ እንታይ ይብል ክመልኣኒ ከሎ፣ ከም ዘይደግማ ፈልጥ እዩ፣ ከምዛ ዝብለካ ዘለኹ። ሕጂ እንዳመልኣኒ እንዳመልኣኒ ክኸይድ ከሎ ነቲ ሪከርድ እንዳገበሮ ከሎ እዚኣ ሒቕ ተመፅያ ቀልጢፉ እዩ ዝሕዛ። ምክንያቱ ወለት ዝላም መፀት ትብለኒ ኩሉ ግዜ። ሕጂ ብኣይ ዝኩረየኒ የማነ ኪዳነ ወለት ዝላም ምብላ ነይሩ ነታ ድምፂ ናተይ። ኤልሳ ኣብ መድረኽን ኣብ ልምምድን ሓደ እያ ይብሉ። ከመይ? እዋይ፣ እዋ፣ ክኸውን ይኽእል ማለት እዩ። ንሕና ብኸሰይ ንዓቢና። ሓቆም እዮም ክኸውን እውን ይኽእል እዩ፣ እዩ ዝብል። ባዕልኻ ናዳ ገለ ከይከውን ማለት እዩ፣ ባዕለይ ከስተ። ሕጂ ኢሎም እየ ዝብል ዘለኹ። ንሕና ብላይፍ ኢና ዓቢና። ኣይነበረን እዚ ሕጂ ከምዚ ኣሽሙ ጌርካ ኤፌክት ገልምታት ገለሲ ኣይነበረን። ዋላ ሓንቲ በዘን ክልተ ስፒከር፣ እዘን ንኣሽቱ፣ እዘን ቴፕ፣ እዘን ሶኒ ዝብላ፣ ኣብኡ ኢና ከምዚ ኢልና ኢና እንዳመላእና፣ ኣብ ኮንሰርት ከዓኒ በዚ ማይክሮፎን ዝሃለው ሃለው ዝብልዎ ዘሩሉ፣ ብኡ ዋላ ሒምባ ከለና፣ ብኡ ኢና ጀሚርና፣ እዚ ናይ ሃሎ ሃሎ፣ እዚ ገፊሕ ሸሓኒ። መብራህቲ ነበረ ሓዊ ጌርካ፣ ብኸምኡ እዩ ተጀሚሩ። ሕጂ ብኸምኡ ስለ ዝዓበና ንሕና፣ ነቲ ክሳይ ከተመቅሮ ከተጽብቖ ኢኻ ትሓስብ ነቲ ደርፊ። ብናይ ምጽባቕካ ሓይሊ እዩ ኣብ ህዝቢ ክበጽሕ እምበር፣ ኤፌክት ወሲኽካ፣ ገለ ቀናቢርካ፣ ገለ ጠዓዒምካ የብሉን። ድሩቕ እዩ፣ ኩሉ ድሩቕ እዩ። ስለዚ ብኸምኡ ብምዕባየይ ንዓይ ጠቒሙኒ። ስለዚ ዋላ ኣብ ካሴትና እውን ከምኡ ንብሎም ኢና ነዞም ስቱድዮታት። እወ። ከምዚ ብዙሕ ኤፌክት ገለ ኣይትግበሩልና። ናቹራል ክኸውን ኣሎ። ኣትሊስት 80፣ 90 ወይ 75 ሚእታዊ ክመስል ኣለዎ ነቲ ድምፅኻ። ስማዕ ኣቢሉስ፣ እዚኣ ኤልሳ እያ ክብለኒ ክኽእል ኣለዎ። እንድሕር ስማዕ ኣቢሉ ክውሰድያ፣ ክውሰድያ እንድሕር ዝብለካ ኮይንካ ድምፀይ ፍሉጥ ኣይኮነን ማለት እዩ። ሕጂ ኣብዚ ከምዚ ሕጂ፣ ኣብዚ ሓገዝ ናይዚ ሕጂ ዘምፅኦ ቴክኖሎጂ ኣሎ። ኣብቲ ግዜ እቲ ግን ከምኡ ስለ ዝኾነ ከም ትብሎ ዘለኻ ይጠቕመና እዩ ነይሩ፣ ናይ ላይፍ ደረፍቲ ንክንከውን ማለት እዩ። ስለዚ ሓቆም እዮም ኣብ ልምምድ ንገብሮ፣ እሱ ኣብቲ ኮንሰርት ንገብሮ ከዓ እሱ ይኸውን። ዋላ ምስ ስቱድዮ እውን ንመሳስሎ ኢና ንኸይቅየር ማለት እዩ። ኣብ ስነ ጥበብ ብዝካየድ ጻዕሪ ነቲ ስራሕ ስነ ጥበባዊ ስራሕ ይገብሮ፣ ስነ ጥበባዊ ስራሕ ጥራይ ይገብሮ ዘይኮነ ነባርነት እውን ይህልዎ። ይህልዎ። ካብ ቀደም ዝጸንሑ ዜማታትና ሎሚ ተቐቢልና፣ ሎሚ እንደገና እውን ኣብ ልዕሊኦም ምምሕያሽ ጌርና፣ ኣብቲ ዓንተቦይ ዝበልክዮ፣ ንዝመጽእ ዘሎ ወለዶ ነሰጋግሮም። ነሰጋግሮም። ገለ ደርፍታት ግን ሕጂ ሕውስውስ ይብሉኒ። ብዙሓት ናይ ሓደ ኮይኑ ይስምዓኒ። ተፈታውነትን ተቐባልነትን ከኣ ኣለዎም። ኣብቲ ውሽጢ ኣቲኻ ግን ዛንታ ትስእነሎም። ከምዚ ዓይነት ደርፊ ምደረፍክ ዶ? እወ፣ ምስቲ ግዜ ኢኻ ትኸይድ። ዋላ ሓንቲ ንፉዓት እዮም፣ ብጣዕሚ ንፉዓት ደረፍቲ ኣለዉ። ከም ዝበልካዮ ግን ምናልባት ኣብቲ ድርሰታት፣ ኣብቲ ዕምቆት ናይ ግጥሚ ኣብ ገለ ቁሩብ ጎድለና ኸውን፣ ሓዊታት ቁሩብ። ዜማ ከዓ ዘመን ኣምፅኦ ከዓ ከምዚ ፈቲኸ ከይፈተኹ ክደርፍ ኢኻ እምበር እንታይ ደኣ ክገብር ከ? ምክንያቱ ኣብዛ ግዜ ዘሎ እቲ ዘውፃለይ ዘሎ ዜማ ወይ እቲ ዝገጥመለይ ዘሎ ግጥሚ እቲ ዘሎ እዩ ዝገጥመለይ ዘሎ። በቶም ናይ ቀደም እንድሕር ኮይኑ ከምዚ ናይ ቀደም ንገብሮ ነበርና፣ እቲ ስታይል ምናልባት ከምቲ ናይ ቀደም ክቕፅል ይኸውን። ናይ ሕጂ ግን ናይ ግድን ኢኻ ምስቲ ግዜ ዘሎ ግን ከም ትብሎ ዘለኻ ብጣዕሚ ይውሕደና እዩ። ኣነ ንባዕለይ ነዛ ካሴት ክገብር፣ እዚ ሕጂ ዝገበርኩሉ ዳርጋ ክንደይ ዓመት ጸኒሓ ኣላ መስለካ? ብዙሕ ዓመት እያ ጸኒሓ። ዳርጋ 10 ዓመት ጸኒሓ ክብለካ እኽእል እየ። 17 ደርፍታት ገዚአ የዳልየ። ግጥምን ዜማን ኣሎ። ሕጂ ኮፍ ዝበለ ኣሎ። 10 ዝኸውን ኣሎ። ይሰምዖ ግን ከም ኣይበቕዓካ ማለት ክሳይ ይኸውን፣ ከምዚ ይጎድለካ ኣብቲ ግጥሚ ድዩ ኣብቲ ገለ ድዩ ሰምዓ ይገድፋ የቐምጣ ማለት መይሲ ካልእ ይገዝእ። ሕጂ ከምዚ ሲ 10 ዓመት ገይረ ኣነ ሕጂ ካልእ ሲዲ ከየውፅኦ ማለት። ሕጂ ከም ዝብሎ ዘለኻ ብጣዕሚ ቁሩብ ከምቲ ናይ ቀደም ሲ ማለት ሲ ኮኮ፣ ኣነ ነዚኣቶም ጽቡቕ ኣለኺ። ኣብ ድምፆም ድዩ ኣብ ስርሖም ድዩ ብጣዕሚ እየ ዘድንቖም፣ ንፉዓት እዮም እዞም መፂኦም ዘለዉ። ግን ኣብ ከም ትብሎ ዘለኻ ትሕዝቶ ስእነሉ ስለ ዘለኻ ምናልባት ኣብቲ ግጥሚ ቁሩብ ደኽመካ ኸውን፣ ኣይተዓግበሉን ማለት እዩ። እወ፣ ህቡብ ደርፍታት ይኸውን፣ ግን ብዓይኒ ስነ ጥበብ ክትሪኦ ከለኻ ክብረቱ ኣዝዩ ትሑት እዩ። ምኽንያቱ ስነ ጥበብ መምዘኒ ኣለዎ። ልዕሊ ኩሉ እቲ መምዘኒኡ ከዓኒ ጽባቐ እዩ። ጽባቐ ዘይብሉ ከዓ ስነ ጥበብ ኣይኮነን። ንሱ ንማለት ኢና ንዛረብ ዘለና። ስለዚ ስነ ጥበብ ሃገርና ንምምዕባል ፈራዳይ ሾው ሓደ ካብቲ ኣብ መደብ ነእትዎ ዕምቆቱ፣ ዜምኡ፣ ጣዕሙ፣ መቐረቱ ብምሉኡ ክንርኢ እዩ እቲ ሕልምና። ምርጫኻ፣ ጫፍ ባንክ ሰኒ ከመይ የምጻልካ ንዓይ ምልከተኒ፣ እዚዩ ጥራይ በለኒ። ካባኻ ኣልመልካ ፋርበሳ ገይረ ኣጉዶ ክሃንጸልካ ይትፋሕ ደቢረ ይብላዕ ተበልካኒ ኣወናዊኑካ ዋላ ኮኾብ ሰማይ ብመቑሎ ከውርደልካ ብመቑሎ። ኣየዕብሮን እየ ትእዛዝካ፣ ቅርብቲ እየ ንኹሉ፣ ሰጋ መጋ ኢለ እውን የለን ዝሃድመሉ። ሕለፍያ በለኒ ነዛ ዓይኒ መርፍእ፣ ዘፍቀረ ኣይጽገምን እዩ። ፈትየ ዝሰሉ። ኣይ፣ ካብ ሓጎስካ እንድምታ፣ ብሓጎሰይ ዝፍጥር ክርጥ እዩ ዝብለኒ ግንባርካ ክስር። ኣይ፣ ኣታ ጎይታ ልበይ፣ ኣስተርሒኻ ክትዛነ፣ ጭሕ ፍንጭሕ እየ ዝብል ተደሲተ ኣነ። ታሕጓስ ብታሕጓስ ክትኮነለይ፣ ከም ብርሃን ጸሓይ ክደምቀለይ፣ ኣብ ተጠንቀቕ ይርከብ ብኹሉ መለይ። ሉል ባሕሪ ይኹን ወላ ስና ሓርማዝ፣ ዓይኒ ገበል ወንበል ወላ ቆርበት ሓርገጽ፣ ታዩ ምርጫኻ ጫፍ ባንክ ሰኒ፣ ከመይ የምጽኣልካ ንዓይ ምልከተኒ፣ እዚዩ ጥራይ በለኒ። ካብ ባህል መልክዕ ፋረንበሳ ገይረ ኣጉዶ ክሃንጸልካ ብቱፋሕ ደቢረ ይብላዕ ተበልካኒ ኣወናዊኑካ ዋላ ኮኾብ ሰማይ ብመቑሎ ከውርደልካ መቑሎ። ሙዚቀኛ ናይ ነዊሕ ተመክሮ ዘለዎ ሰሎሙን ሎምሸት ናህና ሳውንድ ማን ሚክሰር ማን ኮይኑ ዘምሰየ ምስ 38 ኣዋርስ ነዊሕ እዋን ምስ ወዲ ሻውል ምስ ኤልሳ ዝሰርሐ ሰብ ከም ምዃኑ መጠን ነዚ ናይ ሎሚ መደብ ርእይትኡ ክህበና ብስም ፈራዳይ ሾው ንሓቶ ኣለና። ኦኬ፣ ብመጀመርያ ፈራዳይ ሾው ንመጀመርያ ግዜ ትጅምር ዘላ ኣብቲ ናታ ስራሕ ምስታፈይ ብጣዕሚ ደስ ብለኒ። ብምቕጻል ነዚ ናይ ሎሚ ምሸት ዘምሰየ ጸወታ ሓፈሻዊ ኩነታት ኣብ ክልተ መቒልና ንሪኦ ንኽእል ማለት እዩ ብናተይ ወገን። እቲ መጀመርያ እቲ ከምዚ ልክዕ ወዲ ሻውል ዝበሎ ብዛዕባ ናይ ኤልሳ ንፍዕቲ ደራፊት፣ ጽቡቕ ካሪዝማ ዘለዋ፣ ንኽትሪኣ ደስ ትብለካ፣ ምስኣ ንኽትሰርሕ ኩሉ ግዜ ትብህግ ሰብ እያ። ምኽንያቱ ናይ ስቴጅ ሰብ፣ ናይ ስቴጅን ናይ ስቱድዮን ደረፍቲ ገለ ዝበሃሉ ኣብ ክልተ ዝምቀሉ። ከም ገለ ሓደ ሓደ እዋን ብዙሕ ኣብኡ ኣትየ ገለ ክዛረብ ኣይኮንኩን፣ ግን ብዛዕባ ብቕዓት ናይ ኤልሳ ብዙሕ ግዜ ተዘሪቡ እዩ፣ ብዙሕ ግዜ ከዓ ተባሂሉ እዩ። በዚ ናይዚ ሕጂ ዘሎ ናይዚ ናይ ሎም መዓልቲ ኣብዚ ሾው ዝረኣኽዎ እንድሕር ኮይኑ፣ ናይ ዝሓለፈ ኤልሳ ካብ ንውሕ ዝበለ ዓመታት ብሓንሳእ ሰሪሕና ኢና ከም ባንዲ፣ ኣብ ናይት ክለብ፣ ኣብ ናይ መገሻ ዑደት ናይ ደገ፣ ኮታስ ልዕሊ 15 ዓመት ገለ ዝኾኑ ሓቢርና ሰሪሕና ኢና ምስ ወዲ ሻውል ዘለዎ ማለት እዩ። ኤልሳ ተልያ ናይ ብሓቂ ኣብ ስቴጅ ክትደርፍ ጥራይ ዘይኮነስ ምስኣ ክትስዕስዕ፣ ኮሚኒኬት ክትገብር፣ ኣብ ስቴጅ ትኾርዕ ኢኻ። ዋላ እቲ ናታ ካሪዝማ፣ ጽባቐ ናይ ድምፂ ጥራይ ዘይኮነ፣ ዋላ እቲ ናታ ኣቀራርባ ናይ ስቴጅ ብጣዕሚ ደስ ትብለካ እዩ። ካልእ እዚ ናይ ከምቲ ወዲ ሻውል ዝበሎ ገለገለ ደርፍታት እቲ ግጥሚ ንውሕ ይብል፣ እቲ ዜማ ይሓፅር፣ ንዑ ትወፀ እያ። ኣብ ላይፍ ካ እዚኣ ደስ ተብለካ ዘይትፈርስ እያ። ካብተን ናይ ብሓቂ ዝኮርዓላ ስቲል ስጋ ሕጂ ከምኣ ኢላ እያ ደላ። ኣብ ዝሓለፈ ኣጋጣሚ ደሪፍ እያ። ኣብ ዝሓለፈ ቅድሚ 2 ወርሒ ገለ ዝኸውን ሓንቲ ናይ ብመስከረም ሓደስ ሓንቲ ደርፊ ደሪፋ። ሕጅስ ገሪምና። ኣብታ ካሴት ደላን እታ ላይፍ ዝደረፈታንስ ሓደ። ስለዚ ጽቡቕ ኣላ ማለት እዩ። ሕጂ ኣዝየ ናይ ብሓቂ ዘድንቓ። ናይ ብሓቂ ኸ ከምዚ ምዃና ምርኣየይ ናይ ብሓቂ ሕጉስ እየ ማለት እዩ። ሕጂ ኤልሳ በዚ ኣጋጣሚ ኣምላኽ ዕድመን ጥዕናን ሃባ። ዕድመን ጥዕናን ሃብኪ። ካብዚ ንላዕሊ ዝያዳ ክሰርሕ ምዃና በዓል ሙሉእ ተስፋ ደይኮነስ ርግጸኛ እየ ማለት እዩ። ካልእ እዚ ናይዞም ሕጂ ኣብዚ ዋዜማ ባንድ ዘምሰናዮ ዝረኣናዮም ማለት ብዕድመ ንኣሽቱ እዮም። ናይ ብሓቂ ከምዚኦም ዝኣመሰሉ ንኣሽቱ እሞ ንፉዓት ግዱሳት ገለ ክትርኢ ኣዚኻ ኢኻ ትኾርዕ። ምኽንያቱ ተካእቲ ትረክብ ኣለኻ ማለት እዩ። ልዕሊ ኩሉ ሕጂ ኣነ ኣብ እንታይ ክሕግዝ መፅየ፣ ኣብቲ ሳውንድ ገለ ገለ ጸገማት ክህሉ ስለ ዝኽእል ንዑ ክሳይ ንክንገብር ኢለ እየ መፅየ። ግን ናይ ብሓቂ ዋላ ሓንቲ ኣየሸጉርኻን እዮም። እቲ ሓደ ነቲ ሓደ ክዕብልሎ ይደልን እዩ። እቲ ዳይናሚክ ዝኾነ ኣቀራርባ ኣለዎም። ናይ ብሓቂ ከዓ ሕማቕ እንተ ድፃወት ነይሮም ዋላ እቲ ሳውንድ ጽቡቕ ኣይመፅን እዩ። እቲ ምልከት ናይ ስቴጅ ሲ ናይ ብሓቂ ዝኽእልዎ እሞ ንዘረባ ናትካ ኸ ሰምዑኻ ኣይትተሓራረቕን ኢኻ። ትሕት ኢሎም እሞ እዚኣ ከምዚኣ ዘይንገብራ፣ እዚኣ ከምዚኣ ዘይንገብራ፣ ንስኻ ኸ ደስ ኢልካ ክትሕግዝ ጎኒ ጎኒ ነቲ ናይ ሞያ ናይ ሙዚቃስ ብሳውንድ ኸ ገለ ኣበርክቶ ክትገብር ስለ ዘለካ ነቲ ድምፅኻ ብትኽክል ክስማዕ ስለ ዘለዎ ናይ ብሓቂ ንፉዓት ባንድ እዮም። ኣዝዮም ካብዚ ዘለዎ ተዓጻጻፊ ምዕባለ ከም ዝገብሩ ርግጸኛ እየ ማለት እዩ። እዚ ናይ ፈራዳይ ሾው ካ ኣብ ጎኖም ምህላው ናይ ብሓቂ ዘሐጉስ ነገር እዩ። ምኽንያቱ እዚ ናይ ዘመናዊ ሙዚቃ ኣብ ዝተፈላለየ ኣጋጣሚ ገሊጽና ኢና፣ እንዳሃሰሰ እዩ ዝኸይድ ዘሎ። ብሰንኪ ጓይላ ጥራይ ደሪፎም ኣብ ዩቱብ ዝሰቕሉ ነጋዶ ነቲ ሞያስ ዋላ ሓንቲ ዘይፈልጥዎ ገንዘብ ስለ ዘለዎም ጥራይ ሲ ኖ፣ ኖ፣ ንስኻ ጓይላ ክትደርፍ ኣለካ። ነቲ ዘመን፣ ነቲ ሙዚቃ ናይ ዓድናስ በቃ ዘመናዊ ከም ደይምልከተና እዮም ገይሮም። ኣብ ዝሓለፈ እውን ገሊጸ እየ ነይረ። ስለዚ እዚ ከምዚኢታት ተበግሶታት ምውሳድ ናይ ብሓቂ ደስ ድብል ነገር እዩ። ኣነ I'm happy, I'm very proud። ብጣዕሚ እየ ከዓ ዝሕጎስ ማለት እዩ። የቐንየልና፣ የቐንየልና፣ የቐንየልና። ምስላ ኣሎ። ሱራ ዝጠዓመትካ ገረብሲ ደጋጊምካ ሓይካ ይበሃል። ክንሕይኸክ ደሊና። ግን ዝሕየኽ ደንጒኽና። ብሓቅኻ። ስራሓት እንድሕር ደኣ ክሳብ 17 ደርፍታት ወፂኡ፣ ካብ ኩሉ ዘድልየኪ መሚኽሲ፣ ክሳብ ሕጂ እዚ ኩሉ ሃንቀው ዝብል ዘሎ ተዓዛባይኪ፣ ሰማዓይኪ፣ እንታይ ይኹን? ኣይደንጎኹን ዶ? ሓቅኻ። ብጣዕሚ፣ ብጣዕሚ ደንጉየ ዘለኹ። እንታይ ደኣ መደብኪ? ከም ዝበልኩኻ ቁሩብ ስለ ዝጎድለኒ ዝነበረ እየ ንተዓዘብተይሲ ከዕግብ ኢለ ስለ ዝሓስቦ እዩ ደንጉየ። ሕጂ ግን ኣብዛ ሓጻር ግዜ ምዛ ናይ ኮሮና ከማን ቁሩብ ኣዳናጉያትና ነቲ ክሊፓት ገለ ክገብረሉ መሰነይታ ኢለ ይገብር ኣለኹ። ድሮ እንኳ ክልተ ገለ ሰለስተ ወዲአ ኣለኹ ክሊፓት። ሕጂ ንዐን ክስታይ ገይረ ነታ ሲዲ ሙሉእ ገይረ ንተዓዘብተይ ንኸዕግብ ኢለ ስለ ዝሓሰብኩ እየ ደንጉየ እሞ፣ ሕጂ ግን ትመፀኩም ኣላ። ኤልሳ ትመፅና ኣለኺ ማለት እዩ። እወ፣ መፀኩም ኣለኹ ሕጂ። እወ፣ ናፊቕናኪ ኣለና፣ ድምፅኺ ብጣዕሚ ናፊቕናዮ ኣለና። ክንደርፍ ህይወትና ክሕደስ ስለ ንደሊ፣ በዚ ኣጋጣሚ እዚ ኣብዚ ቀረባ ግዜ ንትሰርሖ ስራሕ መገዲ ፈራዳይ ሾው እውን ክቐርበልኩም ይኽእል ይኸውን። መን እወ፣ ይፈልጥ? እወ፣ መን ይፈልጥ? እውን ክንደይ ዝኸውን ደርፊ ደሪፍኪ ኣለኺ ብጠቕላላ? ውይ፣ ብጠቕላላ ብዙሕ እዩ። ኣብ ሜዳ ጥራሕ ዳርጋ ስጋዕ ሜዳ ዝኣቱ፣ ከምዚ ዝበልኩኻ ናይ ኣጥናፉ ጥራሕ ከማንሲ ናይ 15 ክኸውን ኣሎ። ስጋብ 30 ክኸውን እዩ እቲ ናይ ካብ ሜዳ ዝደረፍኮ ማለት እዩ። ዝተመልአን ዘይተመልአን ማለት እዩ። ገሊኡ ሕጂ ኣሎ ግጥሚ ገይረ ኣለኹ እምበር ኩሉ ሰሪዐ ዘለኹ እዚ ምስዚ ናይ ስጋዕ እዛ ሕጂ ዘለኹ ማለት እዩ። ብዘይካ እዛ ሕጂ ናይ ካሴተይ ናይ ሕጂ ውፅያ ዘለኹ ሓዳሽ ኣውፅአ ኣለኹ። ብዘይካ ዳርጋ ናብ 100 ገፁ። ያ፣ ኣብቲ ናይ ቀዳማይ መደብ ዝረሳዕናዮ፣ ያ፣ ጽቡቕ፣ 100 ኸውን ደርፊ ይህልወኪ እዩ። ኣብቲ ቀዳማይ ዝረሳዕክዎ፣ ኣብ ቦትኡ ክንዛረበሉ መታን፣ ብዙሓት ኣድኒቖምኺ። ገሊኦም ግን ኣብቲ ቁመናኺ ተበጊሶም፣ ክሳብ ሕጂ ያንግ እያ ዘላ ዝብሉ በዚሖም እሞ፣ ሓደ እንታይ እዩ ዝብል ነይሩ? ኣነ ወዲ 24 ዓመት እየ እሞ፣ ኣንቢብክያ ዶ ትኾኒ? ኣንቢበያ ነይረ። እንታይ እያ ትብል? እባ፣ ኣነ ወዲ 24 ዓመት እየ ኢሎም። ከምኡ ክትዕ ነይሩ እዩ። ብዙሕ እዩ ጽሒፎም። ርኢናዮ ገለ ዝረኣናዮን ዘይረኣናዮን 1200 ኣብዛ ውሽጢ ሰሙን ደይትኣክልሲ፣ ዳርጋ 1200፣ 1300 በጺሑ ኣሎ ሕጂ ማለት እዩ። ጽሒፎም ኣለዉ። ብዛዕባ እታ ናይ ወለዲ ጥራሕ ማለት እዩ። ብዛዕባ ሕጂ፣ እቲ ዝበዝሐ ጽቡቕ እዩ። እቶም ዝተዛረቡ እውን ዋላ ሓደ ካብ ዘይምፍልጠት ክኾኑ ኣይክሕዘሎምን እየ። ዋላ ሓደ ጸገም ኣይኮነን። ብዙሓት ይዛረቡ ነይሮም እዮም። ሓደ ካብኣቶም ከም ዝትብሎ ዘለኻ ግን ብዛዕባ ዕድመ ንብዙሓት እንዲዮም ዝካትዑ ነይሮም። ክንደይ ዓመት ገይራ ትኸውን? ገሊኦም ገለ ብሉ፣ ገለ ገለ። ሕጂ ሓደ ወዲ 24 ዓመት ከም ትብሎ ዘለኻ ግን ኣብፂዋ እዛ ጉዳይ። እዋ፣ ኣነሲ ወዲ 24 ዓመት እየ። ንኤልሳስ ሕጂ ስትመርዓውን እንተዝብላ ነይረ፣ ኣሪግካ ኢኻ ኣይመርዓወካን እየ ምበልኩኻ ነይረ ኢሉ ጽሒፉ ኣሎ። ሽሙ ቁሩብ ረሲዐ ኣለኹ። ምበለትኒ ነይራ ኢሉ። ሕጂ እንታይ እሞ ክንብል ኢና፣ ደሓን እዩ። የቐንየለይ፣ ብዝኾነ ከምኡ ምባል ሞራል እንድዩ፣ ሞራል ስለ ዝህቡኒ ዘለዉ የቐንየለይ፣ ክብረት ይሃበለይ ክብሎም ዝኽእል። በዚ ኣጋጣሚ እዚ ከተመስግንዮም ትደልዩ ሰባት ዶ ኣለዉ? እወ፣ ኣለዉ። ካብታ መጀመርታ፣ ዋላ ካብ ዓላ ከለኹ ማለት እዩ፣ ቀያሕቲ እምባ ኮይነ መምሃራንና ንዓና ከሰልጥኑ ዝገብርዎ ዝነበሩ፣ ካብኡ እንተዘይብገስ፣ ዋላ ናብዚ ከምዚ ደረጃ ክበጽሕ ኣይክእልን እየ። ካብኡ ኣትሒዘ ማለት እዩ፣ ንዓይ ዝደገፉኒ፣ ዝሓገዙኒ፣ ዝመሃሩኒ፣ ዘሰልጠኑኒ፣ ካብኡ ከዓ ንሜዳ ምስ ወጻኹ ከዓ ከምኡ ማለት እዩ። ተቐቢሎም ከዓኒ እዚ ካብ በዓል ወለዲ ጀሚርካ ኩሉ እዚ ደርፍታተይ ዝሰርሕዎ፣ ዝመሃሩኒ። ኣነ ዋላ ሓንቲ ይፈልጥን እየ ነይረ ሽዑ። ንሶም እዮም ኩሉ ነገር ምሂሮምኒ፣ ከመይ ከም ዝደርፍ፣ ከመይ ኣብ ስተጅ ይወጽእ፣ ከመይ ገይረ ናብ ህዝቢ ክስታይ ይገብር። እሶም ሰረት ስለ ዘንጸፉለይ፣ ኣብዚ ደረጃ እዚ ክበጽሕ ክኢለ። ብጣዕሚ እየ ዘመስግኖም። ድሒሮም ከዓ እዚ ድሕሪ ናጽነት ከዓ ዝሰርሑለይ ደርፍታት ኣለዉ ማለት እዩ። ከም በዓል ሙኽታር ሳልሕ ድዮም፣ በዓል በየነ ሃይለማርያም ገጠምቲ ድዮም፣ በዓል ሳሙኤል ኣልመዴ፣ እዚ ኢለ ክገልጾም ኣይክእልን እየ። ብዙሓት እዮም። ሰሎሙን ድራር ኣሎ፣ ሰሎሙን ብዙሕ ድራር፣ ርኤ ኣብቲ ብጣዕሚ ኩሎም በዓል ገብረሂወት ጸሃየ፣ ሰሎሙን ጸሃየ፣ ብዙሓት ክንዲ ክም ክገልጾም ብዙሓት እዮም። ኣዝዮም ብጣዕሚ፣ ኣዝዮም፣ ሶሪ፣ ኣዝዮም ብዙሓት እዮም። ከይገለጽኩም ክስታይ ትኾኑ ከይኮን። ኤልሳ፣ ፈለማ ናይዚ መደብ ናይ ኤሪ ዮርካ ዕድምትና ኢኺ። ንሕና ዕድለኛታት ኢና ማለት እዩ። ንስኻ ዕድለኛ? ኩልና ዕድለኛታት ኢና ማለት እዩ። ርሑስ ሓድሽ ዓመት ይግበረልና። ኣሜን። ንኩሎም ሰማዕትኺ ከዓ ትብልዮ ነገር ተለኪ? በዚ ኣጋጣሚ እዚ ናብዚ መደብ እዚ ዓዲምኩም እሞ ጀማሪት ናትኩም ኮይነ ንክቐርብ ብጣዕሚ እየ ዝሕጎስ። እሞ ካብ ግዜ ሓድሽ ዓመት እዩ። ሓድሽ ለውጢ ነምፅኣሉ፣ ሓድሽ ተኣሽሙ ንፍልመሉ ነዚ ዓመት እዚ ማለት እዩ። ምስዞም ሙዚቀኛታት እውን ኣነ ብጣዕሚ እንታይ እሞ ክብለካ እየ፣ ብጣዕሚ እየ ዘመስግኖም። ምክንያቱ ብፍላይ እዚ ሕጂ ኣብ ዘመናዊ ዘዚና ኢና ሰሪሕናዮ ዘለና እዚ ደርፍታት እዚ። እዚ ደርፊ እዚ፣ እዘን ሰለስተ ኣርባዕተ ደርፍታት ዝደረፍክወን፣ እዘን ዘመናዊ ብፍላይ እዛ ቴክኖ፣ እዛ ናይ ኣፍሪቃ፣ ናይ ገለ ዝበሃላ፣ እታ ጆባእ ትብል፣ እዛ ናይ ኣምሓርኛ ዓይነት ወይ እዚ ናይ ተኣሽሙ ዘለዋ። ሕጂ ንሰን ብጣዕሚ ሓያላት እየን። ደሪፍናዮ ወይ ኣይፈልጥን እየ። ሕጂ ኣነ ንባዕለይ ልክዕ ምስኦም ተለማማዲት እየ። ኣብ ካሴት ምስ ሰራሕክዎ ኣይደረፍክዎን። ኣይደረፍክዎን፣ ፈጺመ ኣይደረፍክዎን። ስለምንታይ? ይሕይሎም፣ ይሕይሎ እዩ። ንዝኾነ ሰብ ይሕይሎ እዩ። ከም ዝበልዎ፣ ብጣዕሚ ከም ዝበልካዮ፣ እቲ ርቕቕ ዝበለት ሙዚቃ ኣለዎ፣ ትካይዳ። ኣብ ስቱድዮ ምስ መላእክዎ ኣይደረፍክዎን። ሕጂ ግን ከመይ እሞ ኣነ ክገልጾም፣ ተኣሽሙ እዩ ዝሓጽረኒ። ብጣዕሚ እየ ዘመስግነኩም። እንድዒ ኣነ ካብ ዓቕመይ ንላዕሊ እዩ እቲ ናትኩም ክእለት፣ እቲ ተጸሚሞም፣ ደኺምና ከይበሉ፣ ነዚኣ ነዕርያ፣ ነዚኣ ነዕርያ እንዳበሉ ብዙሕ ነገራት ከኣኒ ዘዕረይዎ ባዕሎም ኣሎ። ካብቲ ካሴት ዘሎ እንድሕር ሰሚዕካዮ ዝበዝሐ ባዕሎም ኣረንጅ ዝገበርዎ እዮም። ብጣዕሚ ኣነ ከመስግነኩም ብልቢ ፈቱ። የቐንየለይ፣ ክብረት ይሃበለይ። ኤልሳ ኪዳነ፣ መደብ ኣብ ምዝዛምና ኢና። ማናጀር ኤሪ ዮርካ፣ መንእሰይ ሃብተወልድ ተስፋይ፣ ንፍቕርን ኣኽብሮትን ብስም ኤሪ ዮርካ ስልማት ወይ ህያብ ክንህብ ይብሉ ኣለዉ እሞ። የቐንየልና፣ ክብረት ይሃበለይ። Thank you። ሃብተወልድ ተስፋይ፣ ማናጀር ኤሪ ዮርካ። እንታይ ደኣ እዚኣ? ኣርእና እባ። እዚኣ ኣርእና፣ ኣርእና። ሕጂ ኣነ ድየ ክሪኣ ዋላ ንስኻ? ኖ፣ ኣርእና። ከፊትኪ ኣርእና። ሕራይ በል፣ ካብ በልካስ። እምበር ኣነስ ኣብ ገዛ ኣትየ ተሓቢአ ክሪኣ ሓሲበ ነይረ። ኣርእና ደኣ። ኤሪ ዮርካ። ዋው! ኣንቲ ብህየትኪ እንዲኺ ደኣ ንስኺ ባዕልኺ። እሞ ኸኣኒ ፔይንቲንግ፣ ቅብኣ። ፔይንቲንግ፣ ቅብኣሲ ዓቢ ህያብ እዩ። እዚ ዓቢ ህያብ እዩ። ናይ ብሓቂ ነባሪ፣ ነባሪ ቅርሲ። ነባሪ ህያብ። ኤሪ ዮርካ። ኤሪ ዮርካ ኢንተርቴይንመንት። ኤልሳ፣ ካብቲ ዝነበርክዮ ንላዕሊ ዶ ጸቢቕካ ሓቀይ? ዋ፣ ኣታ ወዲ ፈራዳይ ተላ ኾንካ? ያ፣ እንዴ፣ መሊስኮ ወሲኽኪ። ቅብኣ ብምዃኑ ይመስለኒ። ኣንታ ናይ ቅብኣ ኮይኑ እዩ። ከመይ ዝኣመሰለ ሓያል ቅብኣ እዩ ተገይርዋ? ስኢልዋ፣ ብጣዕሚ ጽብቕቲ። ብጣዕሚ ኢና ነድንቕ። ብጣዕሚ እየ ዘመስግኖም። ሃብተወልድ። ኒውዮርካ፣ ብጣዕሚ የመስግነኩም፣ ማናጀር ናይ ብሓቂ ጽብቕቲ ህያብ። እዚኣ ንምሉእ መዋእል ቅርሲ እያ ንዓይ። ህያብ። የቐንየልና። ኣብታ ሳሎን ክኽሪያ እየ። እዚኣ ኣብታ ሳሎን እየ። ኣብታ ሳሎን ክኽሪያ እየ። ኣብታ ሳሎን እየ ክትሪኣ ኢኻ። ንምሉእ መዋእል እያ እዚኣ መዘከርታ። የቐንየለይ ኤሪ ዮርካ በዚ ኣጋጣሚ እዚ ዝገበርኩምለይ ህያብ። ስለዚ ዋዜማ ባንድ፣ ሳክስፎን ቢንያም ብርሃነ፣ ሊድ ጊታር ሓበን ምስግና፣ ድራም ከምኡ እውን ክራር ነጸረኣብ ገሬሱስ ወዲ ሻውል፣ ሊድ ጊታር ሬገን የማነ፣ ኪቦርድ ኣሌክ ፊደል፣ ቤዝ ጊታር ኢሳያስ ገብረትንሳኤ ማንቺ፣ ሳውንድ ኣሬንጅመንት ዝያዳ ክምስገን ዝግብኦ ዝነበረ ረሲዐ ሓሊፈ። እዚኦም ኩልኹም ነናትኩም ሒዝኩም ሓደ ነቲ ሓደ ከይዓመጸ ተወሃሂዱ ንኽኸይድ፣ ጌጋታት ምስ ዝርከብ ድማ ንዑ ደኣ እዚኣ ንኣርም እንዳበለ ጽቡቕ ከካይደና ዘምሰየ። ሳውንድ ኣሬንጅመንት ኤንድ ሚክሲንግ ሰሎሙን ትሩንጎ፣ ከምኡ እውን 38 ኣወርስ። ድኮና ሴቲን ሚካኤል ያዕቆብ ፒኮክ፣ ፊልሞን ሰሎሙን ፊልተር፣ ኣልባሳት ሜክ ኣፕ ሳሮን ኣማኑኤል፣ ላይትማን ኤንድ ፎግ ሜሽን ጆን ካሕሳይ፣ ካሜራ በረኸት ተኽለኣብ፣ BIM ልኡል ኪዳነ፣ ኣብርሃም ዮሴፍ፣ ሳሙኤል ዘርኤ። ልዑል ምስጋናና ነቕርበልኩም። እዚ መደብ እዚ ክቕጽል እዩ። ዋዜማ ባንድ መጓዓዝትና ኢኹም። ድሕረ ባይታና ኩሉ ግዜ ዋዜማ ባንድ ጌርና ንተኸታተልቲ መደብና ካልኦት ስነ ጥበበኛታት ክንዕድም ምዃንና በዚ ኣጋጣሚ እዚ ከበስረኩም እፈቱ። ኣብ ስነ ጥበብ ኣብ ኩሉ መዳያት፣ ኣብ ስነ ጽሑፍ፣ ኣብ ፊልም፣ ኣብ ድራማ፣ ብፍላይ ድማ ሃየስቲ እንዳጸዋዕና ነዚ መደብ እዚ ኣብ ምዕባለ ስነ ጥበብ ሃገርና ዝለዓለ ተራ ከም ዝጻወት ንምግባር ተዓጢቕና ኣለና። ሓገዝኩም ኣይፈለየና። ሳብስክራይብ ምግባር፣ ሼር ምግባር፣ ላይክ ምግባር ኣይትሕመቑ ከዓ ተኸታተልትና። ኣየዕብሮን እየ ትእዛዝካ፣ ቅርብቲ እየ ንኹሉ፣ ሰጋ መጋ ኢለ እውን የለን ዝሃድመሉ። ሕለፍያ በለኒ ነዛ ዓይኒ መርፍእ፣ ዘፍቀረ ኣይጽገምን እዩ ከም ፈትሊ እየ ዝሰሉ። ኣይ ከም ሓጎስካ እንድታ ተሓጎሰይ ዝፍጠር፣ ክርጥ እዩ ዝብለኒ ግንባርካ ክስር። ኣይ ኣታ ጎይታ ልበይ ኣስተርሒኻ ክትዛነ፣ ጭሕ ፍንጭሕ እየ ዝብል ተደሲተ ኣነ። ታሕጓስ ታሕጓስ ክትኮነለይ፣ ከም ብርሃን ጸሓይ ክደምቀለይ፣ ኣብ ተጠንቀቕ ይርከብ ብኹሉ ምለይ። ሉል ባሕሪ ይኹን ዋላ ስና ሓርማዝ፣ ዓይኒ ገበል እውን በል ዋላ ቆርበት ሓርገጽ፣ እንታይ ምርጫኻ ጫፍ ባንክ ሰኒ፣ ከመይ የምጻልካ ንዓይ ይምልከተኒ፣ እዚዩ ጥራይ በለኒ። ካባኻ ኣልመልካ ፋራ ኣንበሳ ገይረ፣ ኣጉዶ ክሃንጸልካ ብጅፋሕ ደቢረ፣ ይብላዕ ተበልካኒ ኣወናው። ደሓን በቃ ደሓን ምሸው ፍዮሪ፣ ነቲ ዘይደሓን፣ ነቲ ዘይደሓን ናፍቆት ምድሓን፣ ነቲ ዘይደሓን፣ ነቲ ዘይደሓን፣ ነቲ ዘይደሓን ናፍቆት ምድሓን፣ ነቲ ዘይደሓን።